ዓሚድኩም ጸበይዎ። ሃሌሉያ። ሓንሳብ ኤና ሶንዶ ላባስ ንኹሉ ሰብ ብሓይሊ መንፈስ ቅዱስ። ሃሌሉያ። ኣእምሮ ዝኸፍት፣ ልቢ ዝኸፍት ናይ እግዚኣብሔር ክብሪ፣ ናይ እግዚኣብሔር ክብሪ። ሃሌሉያ። ራስካንዳ ብራዲሽ ከለባጋ ኤቫር። ሰላምካ ይጽበይ ኣለኹ ኣምላኸይ። ዕረፍትኻ ይጽበይ ኣለኹ ኣምላኸይ። ሰላምካ ይጽበይ ኣለኹ ኣምላኸይ። ኣነ ድማ ነታ ቤት እታ ሰላም ኣብዝሖ እየ ከም ዝተባህለ። ሃሌሉያ። ኣብዝሖ ሰላም ክተብዝሖ። ሃሌሉያ። ክብርኻ ኣባይ ክበዝሕ እጽበየካ ኣለኹ እግዚኣብሔር። ኦ ቅዱስ፣ መንፈስ ቅዱስ። ሃሌሉያ። የስ መንፈስ ቅዱስ። ሃሌሉያ። ሃሌሉያ። ኦ ሃሌሉያ። ሃሌሉያ። መንፈስ ቅዱስ፣ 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 ምሳኻ፣ ምሳኻ ምዃን ይሕሸኒ ጎይታዬ፣ ኣብ ቤትካ ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ፈውሲ ኣለዎ፣ ህይወት ኣለዎ፣ በረኸት ኣለዎ፣ ምጽንናዕ ኣለዎ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ የሱስ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታይ። ኣዚኻ ዓቢ ኢኻ፣ ኦሆ፣ መወዳድርቲ ዘይብልካ የሱስ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታይ። እስኪ ከምዚ በሉ፣ ሃሌሉያ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። ኣብ እግዚኣብሔር ተስፋ ምግባር ሰናይ እዩ፣ ኩሉ ነገር ናይ ከንቱነት ከንቱ እዩ። እግዚኣብሔር ግና ፍቕሪ እዩ፣ እግዚኣብሔር ግና መጸናንዒ እዩ። የሱስ ጎይታ እዩ። ኣሜን ድዩ? የሱስ ጎይታ እዩ። የሱስ ክርስቶስ፣ የሱስ ክርስቶስ ረእዩ። ሃሌሉያ። ቅድሚ መዘምራን ምድያቦም እዚ ክብል እየ ሽዑ ክንወርድ እዩ። ሃሌሉያ። የሱስ ክርስቶስ ናባይ ረእዩ። ሃሌሉያ። የሱስ ንዘኬዎስ ከምዚ ኢልዎ፣ ልክዕ ምስ ተራኸቦ ኣብ ቤቱ ምስ ኣተወ፣ ሎሚ ኢልዎ፣ ነዛ ቤት እዚኣ እንታይ ኮይኑላ? ምድሓን ኮነላ ኢልዎ። እስኪ ንእግዚኣብሔር ሃሌሉያ፣ ኣብ ቤተይ ምድሓን ኮይኑለይ ኣሎ እስከ በሎ። ክብሪ ኣምላኽ ኣብ ቤተይ ኣትዩ ኣሎ እስከ በሎ። ኣሜን ድዩ? ኢልዎ፣ ሎማዓንቲ ኢልዎ፣ ሕጂ ኢልዎ፣ ልክዕ ኣነ ቤትካ ምስ ኣተኹ ኢልዎ። ንቤትካ እንታይ ኮይኑላ? እስኪ ምድሓን እስከ በሉ። ምድሓን እስከ በሉ። ኣነ ይእውጅ ኣለኹ። ሕጂ ሎማዓንቲ ኣብ ቤትካ ክብሪ ኣትዩ ኣሎ። ኣብ ቤትካ ሓይሊ ኣትዩ ኣሎ። ኣሜን በል እምበር፣ ኣብ ቤትካ ሓይሊ ኣትዩ ኣሎ። ኣብ ቤትካ ክብሪ ኣትዩ ኣሎ። ሕጂ እስኪ ሕጂ እስከ በሉ። ንዓው ኢልኩም ሕጂ እስከ በሉ። እቲ ነቢይ እኮ ከምኡ ኢሉ። እቲ ነቢይ ብርጉጽ ዝኾነ ዘረባ፣ ብርጉጽ ዝኾነ ዘረባ ጽባሕ ኢልዎ። ከምዛ ሰዓት እዚኣ ኢልዎ። ክትርኢ ኢኻ ኢልዎ። ኣምላኸይ እንታይ ከም ዝገብር ክትርእዮ ኢኻ ኢልዎ። መሳኹቱ ክኸፍቶ ኢልዎ። ነገራት ክቀያይሮ ኢልዎ። ጽባሕ ጥሜት ኣይክኸውንን እዩ ኣብዚ ቦታ ኢሉ። ካብ ሕጂ፣ ካብ ሕጂ። ማርያም ከኣ ከምኡ ኢላ። ማርያም ከኣ ከምኡ ኢላ። ልክዕ እቲ ቃል ምስ መጸላ፣ ካብ ሎሚ ንኔው ኢላ። ኩሎም ወለዶ እንታይ ክብሉኒ እዮም? ብፅዕቲ ክብሉኒ እዮም ኢላ። ኣብ ልዕሊኺ ይእውጅ ኣለኹ። ካብ ሕጂ ጀሚሮም ኩሎም ሰባት የሱስ ምሳና ኣሎ ክብሉኺ እዮም። ኣምላኻ ምሳና ኣሎ ክብሉኺ እዮም። ክርዳእኩም ደልየ፣ ክርዳእኩም። እስኪ ሕጂ እስከ በሉ። ሕጂ እስከ በሉ። ዓው ኢልኩም ሕጂ እስከ በሉ። ሕጂ ነገረይ በሉ። የሱስ ተንኪፍዎ ኣሎ እስከ በሉ። ኣብ ስራሕኩም፣ ኣብ ቤትኩም፣ ሕጂ ኢድ የሱስ፣ ሕጂ ኢድ የሱስ። እስኪ ኣብ ናብራይ እስከ በሉ። ስም የሱስ ክርስቶስ በሉ። ይጽውዖ ኣለኹ እስከ በሉ። ይጽውዖ ኣለኹ እስከ በሉ። ኣብ ህይወተይ እስከ በሉ። ሕጂ እስከ በሉ። የሱስ በሉ። ይጽውዖ ኣለኹ እስከ በሉ። ናይ መን ስም ይጽዋዕ ኣለኹ መስለኩም? እቲ ሓደ ግዜ እግዚኣብሔር ኣምላኽ ዘኽበሮ ስም፣ ነገራት ክልውጥ ዝኽእል ስም፣ ህይወት ሰብ ክልውጥ ዝኽእል ስም። ክዳን ሰብ ኣይኮነን ዝቕይር፣ ህይወት ሰብ ክልውጥ ዝኽእል ስም የሱስ ይብል። እስኪ የሱስ እስከ በሉ፣ የሱስ እስከ በሉ። እቲ ነቢይ ናይ እግዚኣብሔር ነገር ተረዲእዎ እዩ። ክትርኢ ኢኻ ኢልዎ። ኣምላኸይ ዝገብሮ ነገር ክትርኢ ኢኻ ኢልዎ። ኣምላኸይ ዝገብሮ ጽባሕ ክትርኢ ኢኻ ኢልዎ። እዚ ተዓጽዩ ዝመስል ዘሎ ሰማይ ክትርኢ ኣለኻ ኢልዎ። ክኽፈት ኢልዎ። ካብኡ ኸኣ ካልእ ነገር ክመጽእ ኢልዎ። ዓው ኢለ ኣይዛረብን እየ። እግዚኣብሔር ዓቢ እዩ ተኢለካ ከምዚኣ ኢለ ክርዳእካ ኣለዎ። እስኪ እግዚኣብሔር ዓቢ እዩ። ኣሜን በሉ እምበር። እግዚኣብሔር ዓቢ እዩ። እግዚኣብሔር ዓቢ እዩ። እግዚኣብሔር ዓቢ እዩ። እግዚኣብሔር ልዑል እዩ። እሱ ንጉስ እዩ። እሱ ቅዱስ እዩ። እሱ ኣምላኸይ እዩ። ኣሜን ድዩ? ናይ መጨረሻ ሓንሳብ ሕጂ እስከ በሉ። ሕጂ ሎሚ ክብሪ እግዚኣብሔር ኣብ ቤተይ ኣጥለቕሊቑ ኣሎ፣ በዚሑ ኣሎ። ኣሜን ድዩ? ኣሜን፣ ኣሜን። እንዳተዘመረ ከሎ ሎማዓንቲ ክብሪ እግዚኣብሔር ኢድኩም ሓፍ ኣብሉ። ከም ዝበልናዮ እዩ ዝኸውን ሎማዓንቲ። ከም ዝሓሰብናዮ እዩ ዝኸውን ሎማዓንቲ። ከም ዘቋጸርናዮ እዩ ዝኸውን ሎማዓንቲ። እንዳተዘመረ ከሎ ሕጂ ሎማዓንቲ ታሪኽ ክልወጥ እዩ። ክብሪ ኣምላኽ ክኣቱ እዩ። ሓይሊ ኣምላኽ ክኣቱ እዩ። ሓይሊ ኣምላኽ ክኣቱ እዩ። ናይ መዝሙር ሓይሊ ናብ ቤትኪ፣ ሃሌሉያ፣ ብሓይሊ ክኣቱ እዩ። እስኪ ብሓይሊ እስከ በሉ። ናብ ቤተይ ክኣቱ እዩ። ብሓይሊ እስከ በሉ። ልብታተይ ክኽፈት እዩ እስከ በሉ። እናተዘመረ ከሎ ብሓይሊ ደው ዝበለ ነገር ክንቀሳቐስ እዩ። ስራሕኹም ኣሜን ምባል ጥራይ እዩ፣ ምውሳድ ጥራይ እዩ። ደው ዝበለ ነገር ክንቀሳቐስ እዩ። ደሸገረካ ነገር ክጠፍእ እዩ። ሃዲሙ ክኸይድ እዩ። ሃዲሙ ክኸይድ እዩ። ኣሜን ድዩ? ክብሪ ንእግዚኣብሔር ይኹን። ሃሌሉያ። መዘመርቲ ናብዚ ክመጹ እዮም። ሃሌሉያ። ሃሌሉያ ኢየሱስ። ራባዢና ማናና ሞዴሌ ቤዴሌቦስ። ኤላ ራባዲና ሞሼክሬ ቤዴሌ ቤዴሌቦስ። ክንቅጽል ኢና። ኣሜን። ሃሌሉያ። ሕጂ ድማ ብኣምልኾ ክንቅጽል ኢና። ሃሌሉያ። ክንድይብ ኢና። ሃሌሉያ። እስከ ካብ ዘለናዮ ኩላትና ሓፍ ኢልና፣ ሃሌሉያ፣ ንጎይታኻ። ሼሌሬ ቤዴሌ ሞሻ ካታራባር ላብራባዳዳ ቦሺ ክራባዳላ ገረባዳላ ገረባዛ ክራባዳላ ገረባዛላ ገረባ ሶክሮቦንቱ ሬቤቤቤቤ። ቃል እግዚኣብሔር ከምዚ ይብል። ሃሌሉያ። እምበኣርስ ብኡ ንኣምላኽ፣ ሃሌሉያ፣ ኩሉ ሳዕ፣ ሃሌሉያ፣ ብመስዋእቲ ምስጋና፣ ሃሌሉያ፣ ማለት፣ ሃሌሉያ፣ ንስሙ ዝእመና ፍረ ከናፍር፣ ሃሌሉያ፣ እንታይ ንገብር? ነቕርብ ኢሉ። ዕብራውያን 13:15፣ ሃሌሉያ። ኤራባዲና ሞሴ ኬደቤደቤደግረሞስ። እስከ ዒንትና ጨፊንና፣ ሃሌሉያ። ሬባዲዳ ባዳዳ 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 ቦሽ ኬደቤንት ላፕራባዲዳ ቦስ። እስከ ኢየሱስ ጎይታ እዩ። ኩልንትናና ክመልከና ክንዝምር ኢና። ኣሜን። ኣምልኾ እሱ እዩ በቃ። ሓደ ካብቲ ኣምልኾ ምምላኽ ማለት እዩ ሓቀይ። ንስኻ ኸኣ ትምለኸሉ ንመን? ነቲ ልዑል ጎይታ ትምለኽ ኢኻ። ትምለኸሉ በቃ ከም ድሌቱ ክገብረካ በቃ። ዝሕን ዘይትምለኽ ድሕን ኣለኻ ግን ኣብቲ ህልውና ኣያትኻን ኣለኻ ማለት እዩ። ሕጂ ሓሳብና፣ ልብና፣ ኩሉ እንትናና፣ ኣእዳውና፣ ኣእጋርና፣ ኣዒንትና፣ ኩሉ ህዋሳትና ካብ ጽፍሪ እግርና ክሳብ ጸጉሪ ርእስና ክንምለኸሉ ኣለና ንጎይታ። እንታይ ክንገብር ደኣ እሞ ካብ ጸልማት ናብ ዘገርም ብርሃን ኣእቲና ደኣ እሞ ንውዳሴ ክብሩ እኮ እዩ በቃ ሓሪና። ካልእ እኮ ወላ ሓንቲ ኣይኮነን እኮ። ክንምለኽ በቃ። ክንምለኸሉ ንመን? ንጎይታ ክትምለኸሉ። እንታይ ክገብር ደኣ ወሪድልካ ደኣ እሞ ካብ ሰማያ ሰማያት? በቃ ክመልከካ ደልዩ። ካልእ እኮ እዩ ዝመልከና ነይሩ። ካልእ እኮ እዩ ምልኪ ኣትዩ ነይሩ። ክንምለኽ እኮ ኣይንኽእል ኢና ነይርና ኣሕዋተይ። ሰብ ብነብሱ ሓያል እዩ፣ ብርቱዕ እዩ። ኣሕዋተይ፣ ከምኡ ክብሎም ስለ ዝወዓልኪ እዩ ንኳየር። ኣብ ያዕቆብ 4ስ ከምኡ ዝብል ኣሎ፣ ንዓለም ምፍቃር ማለትሲ ንኣምላኽ ምጽላእ ማለት እዩ። ንዓለም ምፍቃር እንታይ ማለት እዩ? እስከ ዝነግረኒ ኣሎ? ንዓለም ኣብቲ ዓለም ምኻድ ገለመታት ኣይኮነን፣ ወይ ባክ ምግባር ኣይኮነን። ኣብዚ ከለኻ ዝኾነ ነገር ብዛዕባ ሓውኻ ቂም ዳድሕነ ዝኾነ ነገር ሒዝካሲ ንዓለም ኣፍቂርካያ ኣለኻ። ሲምፕል። ናብ ካልእ ኣይንኺድ። ኣብዚኣ ኣለኻ ክትምለኽ ዝግብኣካ፣ በቃ ከምልኸካ ዝግብኦ ሓሳብካ፣ ኩልንትናኻ ከምልኸካ ዝግብኦ ኣምላኽሲ ክልተ ንክልተ ትኸውን ማለት እዩ። ክልተ ሰብ፣ ክልተ ዮናታን ትኸውን ማለት እዩ። ኣምላኽ ከመይ ገይሩ ክመልከካ ትደሊ? እስከ ኣዒንትና ጨፊንና በቃ ሃሌሉያ። ኣእዳውና ምስናይ ልብና ምልእኸኒ ክንብል ኢና ኣሕዋተይ፣ ሃሌሉያ። ሓደ ግዜ ከምኡ ይህበኒ መዝሙር ጎይታ፣ ሃሌሉያ። ከም ዝብል፣ ሃሌሉያ። ኢየሱስ ኣሎ ምሳይ፣ ኣምላኽ ኣሎ ኣባይ፣ ኣይሓደገንን በይነይ፣ ኢየሱስ ኣሎ ምሳይ፣ ኢየሱስ ኣሎ ምሳይ፣ ኣምላኽ ኣሎ ኣባይ፣ ኣይሓደገንን በይነይ፣ ኢየሱስ ኣሎ ምሳይ። ኢየሱስ ኣብ ውሽጡ ከም ዘሎ ዝኣምን ኣሎ። ሃሌሉያ። ኦ፣ ሻባራራባዲራባሳ ክራባሳ። ነፍሲ ወከፍ ሰብ ብቋንቋታት ይጸሊ። ሃሌሉያ። ጀማሪ እምነተይ፣ ደምዳሚኣ፣ ደምዳሚኣ፣ ጀማሪ እምነተይ፣ ደምዳሚኣ፣ ጀማሪ ህይወተይ፣ ደምዳሚኣ፣ ደምዳሚኣ፣ ጀማሪ ህይወተይ፣ ደምዳሚኣ። እስኪ ከምዚ በሉ፣ ኣነ ዝጥምቶ ዘሎኒ ንዑ እዩ፣ ኣነ ዝጥምቶ ዘሎኒ ንዑ እዩ፣ ልበይ ዘቐምጦ፣ ልበይ ዘቐምጦ ዘሎኒ ቃሉ እዩ፣ ልበይ ዘቐምጦ ዘሎኒ ቃሉ እዩ። እናዞረ፣ እናዞረ ጽቡቕ ዝገበረ። እናዞረ፣ እናዞረ ጽቡቕ ዝገበረ፣ እናዞረ ጽቡቕ ዝገበረ፣ እናዞረ ጽቡቕ ዝገበረ፣ እናዞረ ሰናይ ዝገበረ፣ እናዞረ፣ እናዞረ ጽቡቕ ዝገበረ፣ ጀማሪ እምነተይ ደምዳሚኣ፣ ደምዳሚኣ፣ ጀማሪ እምነተይ ደምዳሚኣ፣ ጀማሪ ህይወተይ ደምዳሚኣ፣ ደምዳሚኣ፣ ጀማሪ ህይወተይ ደምዳሚኣ። ጀማርን ደምዳምን እምነትና የሱስ ጥራሕ እዩ ኣሕዋተይ። ሃሌሉያ። የሱስ ጥራሕ እዩ። ሃሌሉያ። የሱስ ጥራሕ እዩ። ሃሌሉያ። እቲ እንዳዞረ ጽቡቕ ዝገበረ ሎሚ እውን ድንቂ ነገር ክገብር እዩ። ሃሌሉያ። እቲ እንዳዞረ ጽቡቕ ዝገበረ ድንቂ ነገር ክገብር እዩ። ሃሌሉያ። ጽቡቕ ነገር ክገብር እዩ። ሃሌሉያ። ኦ፣ ሃሌሉያ። ኣነ ዝጥምቶ ዘሎኒ ንዑ እዩ። ኣነ ዝጥምቶ ዘሎኒ ንዑ እዩ። ልበይ ዘቐምጦ፣ ልበይ ዘቐምጦ ዘሎኒ ቃሉ እዩ። ልበይ ዘቐምጦ ዘሎኒ ቃሉ እዩ። እንዳዞረ፣ እናዞረ፣ እናዞረ ጽቡቕ ዝገበረ፣ እናዞረ ሰናይ ዝገበረ፣ እናዞረ፣ እናዞረ ጽቡቕ ዝገበረ፣ እናዞረ ሰናይ ዝገበረ። እስከ ምስ ሙዚቃ፣ ሃሌሉያ። ኦ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? እንታይ ኣሎ ጎዲሉኒ ዝብሎ? የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ? እንታይ ኣሎ ጎዲሉኒ ዝብሎ? የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ምድረ በዳይ፣ ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያ ኣፈልፊልካዮ። ምድረ በዳ፣ ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያ ኣፈልፊልካዮ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ትልውጦ፣ ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ተስፋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ ምስጋና መሊእካዮ። ታሪኸይ ለዊጥካዮ፣ ናብራይ ቀይርካዮ፣ ምረተይ ወሲድካ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና። እስከ ንኹሉ ነገረይ ኩሉ ሰብ ይዘምር። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ፣ እንታይ ኣሎ ጎዲሉኒ ዝብሎ፣ የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ንኹሉ ነገረይ ጽቡቕ ጌርካዮ፣ እንታይ ኣሎ ጎዲሉኒ ዝብሎ፣ እንታይ ኣሎ ጎዲሉኒ ዝብሎ፣ የብለይን፣ የብለይን ዝብሎ፣ የብለይን፣ የብለይን ዝብሎ። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ምድረ በዳይ ናብ ገነት ለዊጥካዮ፣ ደረቕ ምድሪ ዓይኒ ማያት ኣፈልፊልካዮ። ትልውጦ ንኹሉ ንስኻ፣ ንህይወተይ ትገብረሉ መፈጸምታ። ትልውጦ፣ ትልውጦ ንኹሉ ንስኻ፣ ንህይወተይ ትገብረሉ መቐጸልታ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ ምስጋና መሊእካዮ። ታሪኸይ ቀይርካዮ፣ ናብራይ ለዊጥካዮ፣ ምረተይ ወሲድካ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ። እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገር። እንደገና፣ እንደገና ሰሊምካዮ ንእማነይ፣ ጣዕሚ ሂቡ ኣወቂብካዮ ኩሉ ነገረይ። ከምታ ብዙሕ ማይ ዝሰተየት ኣታኽልቲ፣ ኣጸቢቕካዮ፣ ወቂብካዮ ነገራተይስ። ከምታ ብዙሕ ማይ፣ ከምታ ብዙሕ ማይ ዝሰተየት ኣታኽልቲ፣ ኣጸቢቕካዮ፣ ወቂብካዮ ነገራተይሲ። ቋንቋይ ለዊጥካዮ፣ ዘረባይ ቀይርካዮ፣ ምረተይ ወሲድካ ምስጋና መሊእካዮ። ኣድራሻይ ቀይርካዮ፣ ናብራይ ለዊጥካዮ፣ ምረተይ ወሲድካ ምስጋና መሊእካዮ፣ ምስጋና መሊእካዮ፣ ምስጋና መሊእካዮ፣ ምስጋና፣ ምስጋና መሊእካዮ፣ እልልታ መሊእካዮ። የኔ ዓለሜ ያንተ ክብር ነው፣ የኔ ዓለሜ ያንተ መንፈስ ነው። የኔ ዓለሜ፣ የኔ ዓለሜ ያንተ ክብር ነው፣ የኔ ዓለሜ ያንተ መንፈስ ነው። የኔ ዓለሜ፣ የኔ ዓለሜ ያንተ ክብር ነው፣ የኔ ዓለሜ ያንተ መንፈስ ነው። የሰው ልጅ ምኞቱ ከፍታ ስኬቱ በመደረግ ያልፋል ሁሉ ነገር ከንቱ። ሕይወት ተገለጠ ለኔ በርቶልኛል። ኢየሱስ፣ ኢየሱስ አንተነህ ሌላ ድካምን ያሸንፍ። የሰው ልጅ ምኞቱ ከፍታ ስኬቱ በመደረግ ያልፋል ሁሉ ነገር ከንቱ። ሕይወት ተገለጠ ለእኔ በርቶልኛል። ኢየሱስ፣ ኢየሱስ አንተ ነህ ሌላ ምን ያሻኛል? ካንተ ሌላ፣ ካንተ ሌላ አያምረኝም፣ ካንተ ሌላ አያምረኝም፣ ካንተ ውጪ አያምረኝም፣ ካንተ ውጪ አያምረኝም። እስከ የኔ ዓለሜ ያንተ ክብር፣ የኔ ዓለሜ ያንተ መንፈስ፣ ናተይ ዓለም፣ ሃሌሉያ፣ ናተይ ዓለም ኢየሱስ ክብር እዩ። የስ፣ የስ። የኔ ዓለሜ ያንተ መንፈስ፣ የኔ ዓለሜ ያንተ ክብር ነው፣ የኔ ዓለሜ ያንተ መንፈስ ነው፣ የኔ ዓለሜ ያንተ ክብር ነው፣ የኔ ዓለሜ ያንተ መንፈስ ነው። የሰው ልጅ ምኞቱ ከፍታ ስኬቱ በመደረግ ያልፋል ሁሉ ነገር ከንቱ። ሕይወት ተገለጠ ለኔ በርቶልኛል። ኢየሱስ አንተ ነህ ሌላ ምን ያሻኛል? እስከ ካንተ ሌላ፣ ካንተ ሌላ አያምረኝም፣ ካንተ ሌላ አያምረኝም፣ ካንተ ውጪ አያምረኝም፣ ካንተ ውጪ አያምረኝም። ኣስተንትኑ እስከ፣ ሃሌሉያ። ናይ እግዚኣብሔር መንፈስ ኣሎ፣ ሃሌሉያ። ኣብ ጸጽባሕ ሓድሽ ኢኻ፣ ሎሚ እውን ህያው ኢኻ። ኣብ ጸጽባሕ ሓድሽ ኢኻ፣ ሎሚ እውን ህያው ኢኻ። ኣብ ጸጽባሕ ፍሉይ ኢኻ፣ ሎሚ እውን ፍሉይ ኢኻ። ኣብ ጸጽባሕ ሓድሽ ኢኻ፣ ሎሚ እውን ድንቂ ኢኻ። ኣብ ጸጽባሕ ሓድሽ ኢኻ፣ ሎሚ እውን ህያው ኢኻ። ኣብ ጸጽባሕ ሓድሽ ኢኻ፣ ሎሚ እውን ጎይታ ኢኻ። ኣብ ጸጽባሕ ሓድሽ ኢኻ፣ ሎሚ እውን ህያው ኢኻ። ኣብ ጸጽባሕ ሓድሽ ኢኻ፣ ሎሚ እውን ህያው ኢኻ። የስ። ናይ እግዚኣብሔር ክብሪ ኣሎ ኣሕዋተይ፣ ሃሌሉያ። ኧረ ናይ እግዚኣብሔር ክብሪ ኣሎ፣ ሃሌሉያ። መንፈስ ኣምላኽ ስለ ዝሓልፍ ዘሎ እዩ። ሃሌሉያ። ኣብ ጉባኤ መንፈስ ኣምላኽ ሓልፍ ኣሎ። ሃሌሉያ። ምህረት የገነነለት እግዚአብሔር የሚጠብቀው ይቅርታ የሚያደርግለት እንደኔ ያለ ሰው ማነው? ምህረት የገነነለት እግዚአብሔር የሚጠብቀው ይቅርታ የሚያደርግለት እንደኔ ያለው ሰው ማነው? አዲስ ነው ምሕረቱ ማለዳ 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 ማለዳ፣ ቁርሴ ነው ምሕረቱ ማለዳ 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 ማለዳ፣ አዲስ ነው ምሕረቱ ማለዳ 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 ማለዳ፣ ጠገብኩኝ ምሕረቱ ማለዳ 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 ማለዳ። ሃሌሉያ። እስከ ክብሪ ምጹ ንእግዚኣብሔር። ሃሌሉያ። የሱስ፣ ሃሌሉያ። ሕጂ ድማ ብጣቕዒት ብኣምልኾ፣ ሃሌሉያ። ጌና ክንቅጽል ኢና። እንዳደየብና በቃ፣ ሃሌሉያ። ሃሌሉያ። እስከ ጣቕዒት፣ ጣቕዒት፣ ሃሌሉያ። ሃሌሉያ። ጣቕዒት የለን፣ ጣቕዒት የለን፣ ጣቕዒት የለን። እልልታ፣ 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 እልልታ። ሰይ። ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ከውሊ ኾንካኒ፣ ንስኻ እምባ ኾንካኒ፣ ንስኻ ዕርዲ ኾንካኒ፣ ንስኻ ጸግዒ ኾንካኒ። ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ከውሊ ኾንካኒ፣ ንስኻ እምባ ኾንካኒ፣ ንስኻ ዕርዲ ኾንካኒ፣ ንስኻ ጸግዒ ኾንካኒ፣ ንስኻ ከውሊ ኾንካኒ፣ ንስኻ እምባ ኾንካኒ፣ ንስኻ ጸግዒ ኾንካኒ፣ ንስኻ ጸግዒ ኾንካኒ። ላላላላ። እስከ ጣቕዒት፣ ጣቕዒት፣ ጣቕዒት። እስከ ጣቕዒት፣ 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 ጣቕዒት። ከም መርዓት ዓይንኻ ጎልቢብካኒ ኢኻ። ካይፈቱ ጸረርተይ ኣብ ዳስካ ተሓብኣኒ፣ ብቕድመይ ብድሕረይ ከቢብካኒ ኢኻ። ኣይፈርሕን እየ፣ ምሳይ ኢኻ ስኻ። ከም ሽደን ኣንበሳ ተቢዐ እድቅስ ንዓኻ ኣሚነ ኣብ ሕቑፋ ምግምሰስ። ኣብ ትሕቲ ጽላልካ ተወኪለ እየ፣ ኣየኽብን ኢየሱስ። ዘለኣለም ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ። እስከ ዕልልታ፣ ዕልልታ፣ የሱስ ጎይታ እዩ። ሓንሳብ ጽንሓና። መዝሙር ሓዝለይ እሞ፣ ሶሪ፣ ከዕርዮ ኣለኒ። እሺ፣ የሱስ ጎይታ እዩ። ማይክ ወላ ኣብለለይ። ሓንሳብ ዋልቲ ዘምሪ። ንእሽተይ ኣብ ሞት ንስኻ እያ። ሃሌሉያ፣ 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 ሃሌሉያ። እግዚኣብሔር ዝበሎ ንሱ እዩ ዝኸውን። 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 ኣምላኸይ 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 ዝበሎ ንሱ እዩ ዝኸውን። ሃሌሉያ። እግዚኣብሔር ዝበሎ ንሱ እዩ ዝኸውን። እግዚኣብሔር ዝበሎ ሃሌሉያ። ንሱ እዩ ዝኸውን። እስከ ክብሪ ምጹ ንእግዚኣብሔር። ሃሌሉያ። ዕልልታ፣ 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 ዕልልታ። ክንዝምር ኢና። ኣሜን። ሃሌሉያ። ከምልኽ ዝተዳለወ ኣሎ ድዩ? ሃሌሉያ። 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 እስከ ዕልልታ፣ ዕልልታ። ዓንተ ወይስ ከምኡ ብሎም ነይረ። ሃሌሉያ። ናብቲ ከረን ክድይብ ከለኻ በዓል ሳምባላት፣ በዓል ጦብያ ግድን እዮም ክህልዉ። መናፍስቲ ሕጂ ምስ ደም ስጋን ውግእ የብልና ንሕና። ኣሜን። የተመታ ይሁን። ኣሜን። እስከ ዕልልታ። ሃሌሉያ። ምስ ሙዚቃ። ሃሌሉያ። ዕልልታ፣ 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 ዕልልታ። ሰይ። ሃሌሉያ። ነፍሲ ወከፍ የምልኽ፣ የምልኽ በቃ። ሃሌሉያ። ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ከውሊ ኾንካኒ፣ ንስኻ እምባ ኾንካኒ፣ ንስኻ ዕርዲ ኾንካኒ፣ ንስኻ ጸግዒ ኾንካኒ፣ ንስኻ ከውሊ ኾንካኒ፣ ንስኻ እምባ ኾንካኒ፣ ንስኻ ዕርዲ ኾንካኒ፣ ንስኻ ጸግዒ ኾንካኒ፣ ክፉእ ከይረኽበኒ፣ እከይ ከይገጥመኒ፣ ጥፍኣት ከይመጸኒ፣ ጸልማት ከይገዝኣኒ፣ ንስኻ ከውሊ ኾንካኒ፣ ንስኻ ዕርዲ ኾንካኒ፣ ንስኻ ዕርዲ ኾንካኒ፣ ንስኻ ጸግዒ ኾንካኒ። ከም መርዓት ዓይንኻ ጌርካ ትሕልወኒ፣ ካብቶም ተጻረርተይ ኣብ ዳስካ ትሓብኣኒ። ብድሕረይ ብቕድመይ ከቢብካኒ ኢኻ፣ ኣይፈርሕን እየ፣ ኣይፈርሕን እየ። ምሳይ ኢኻ እስኻ ከም ሽደን ኣንበሳ ተቢዐ እድቅስ ንዓኻ ኣሚነ ብሰላም እግምሰስ ኣብ ብርቱዕ ዓጢቕካ ተወ። ጸቂጠ እየ፣ ዝፍሕቆኒ የለን። ዘለኣለም ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ። ዓዲግካኒ፣ ኣነ ናትካየ፣ ገዚእካኒ፣ ኣነ ናትካየ፣ ኣድሒንካኒ፣ ኣነ ናትካየ፣ ወሊድካኒ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኩሉ ግዜ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ንዘለኣለም ኣነ ናትካየ። ዓዲግካኒ፣ ኣነ ናትካየ፣ ኣድሒንካኒ፣ ኣነ ናትካየ፣ ገዚእካኒ፣ ኣነ ናትካየ፣ ወፊኻኒ፣ ኣነ ናትካየ። ሃሌሉያ። እዚ ዘይከኣል እዩ ሮማይ ዝተባህለ ዘይስገር ዓቢ ቀላይ፣ ኣነ ግና ሰጊረዮ። ኣምላኸይሲ እንታይ ይጨንቆ? ኩሉ ብኢዱ ኣብ ኢዱ እዩ፣ ኩሉ ብኢዱ ኣብ ኢዱ እዩ፣ ኩሉ ብኢዱ ኣብ ኢዱ እዩ፣ ኩሉ ብኢዱ ኣብ ኢዱ እዩ። እዚ ዘይከኣል፣ እዚ ዘይከኣል እዩ ኦሮማይ ዝተባህለ ዘይስገር ዓቢ ቀላይ፣ ኣነ ግና ሰጊረዮ። ኣምላኸይሲ እንታይ ይጨንቆ? ኩሉ ብኢዱ ኣብ ኢዱ እዩ፣ ኩሉ ብኢዱ ኣብ ኢዱ እዩ። እንታይ ይሰኣነካ እዩ? እንታይ ይሰኣነካ ድዩ እግዚኣብሔር? እንታይ ይሰኣነካ ድዩ እግዚኣብሔር? እንታይ ይሰኣነካ ድዩ እግዚኣብሔር? እንታይ ይሰኣነካ ድዩ እግዚኣብሔር? ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ሕቶ ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ሕቶ ኩሉ ኣብ ቅድሜኻ ቀሊል። ካብ ሓዊ ምምንሳዕ ናትካዩ፣ ካብ ሞት ምትራፍ ናትካዩ። ነፍሰይሲ ሪኣትካ፣ ገለ እኳ ከም ዘይጨንቀካ። ስለዚያ ተኽብረካ፣ ስለዚያ ተዕብየካ፣ ስለዚያ ተኽብረካ፣ ስለዚያ ተዕብየ። እስከ ካብ ሓዊ፣ ካብ ሓዊ ምምንዛዕ ናትካዩ፣ ካብ ሞት ምትራፍ እውን ናትካዩ። ነፍሰይሲ ሪኣትካ፣ ገለ እኳ ከም ዘይጨንቀካ። ስለዚያ ተኽብረካ፣ ስለዚያ ተዕብየካ፣ ስለዚያ ተኽብረካ፣ ስለዚያ ተዕብየካ። እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? እንታይ ይሳነካ ድዩ እግዚኣብሔር? ነገር ኩሉ፣ ነገር ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ነገር ኩሉ ኣብ ቅድሜኻ ቀሊል። ሕቶ ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ሕቶ ኩሉ ኣብ ቅድሜኻ ቀሊል፣ ቀሊል፣ ቀሊል። ቀሊል ይኹን ጎይታ ኣሕዋተይ፣ ቀሊል፣ ቀሊል። ሃሌሉያ። ንበይንኻ። እንካ፣ እንካ፣ ውሰድ ንበይንኻ። እንካ፣ እንካ፣ ውሰድ ንበይንኻ። እንካ፣ እንካ፣ ውሰድ ንበይንኻ። ኩሉ ክብሪ፣ ኩሉ ክብሪ፣ ኩሉ ምስጋና፣ ኩሉ ኣምልኾ፣ ዕቤት ግርማ የሱስ ንኽትወስድ ብቑዕ፣ ብቑዕ ኢኻ የሱስ። እንካ፣ እንካ፣ ውሰድ ንበይንኻ። እንካ፣ እንካ፣ ውሰድ፣ እንካ፣ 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 ውሰድ ንበይንኻ። እንካ፣ እንካ፣ ውሰድ ንበይንኻ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ሰይ። ሃሌሉያ። ኢየሱስ ይባረኽ። ኢየሱስ ይባረኽ። ኢየሱስ ልዑል እዩ። ሃሌሉያ። በይኑ ጥራሕ እዩ ልዑል። ኣሜን። በይኑ ጥራሕ እዩ ጎይታ። ሃሌሉያ። በይኑ ጥራሕ እዩ ክቡር። ሃሌሉያ። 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 ሕጂ ድማ ክንሽብሽብ ኢና። ሃሌሉያ። ሃሌሉያ። ዣባባባባባባባባባባባባባ። ሬቤ ዴቤ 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 ጋዳቦስ። ራባባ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 ። ኢካታ ካታ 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 ካታ። ሃሌሉያ፣ ሃሌሉያ፣ ሃሌሉያ። ተባረኽ ኣምላኸይ፣ ሃሌሉያ። ተባረኽ ኣምላኸይ፣ ሃሌሉያ። ኣውሊ ኾንካኒ ጠጢዐ፣ ጽሕዲ ሊባኖስ ሱር ሰዲደ፣ ጽባቐይ ተመሊሱ ኣንቢበ፣ ኣተርኪሱኒ መንፈስካ ብኣኻ ዓጊበ። ኣውሊ ኾንካኒ ጠጢዐ፣ ጽሕዲ ሊባኖስ ሱር ሰዲደ፣ ጽባቐይ ተመሊሱ ዓንቢበ፣ ኣተርኪሱኒ መንፈስካ ብኣኻ ዓጊበ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ ኮይኑለይ ኣኸዛ። ሽታይ ለዊጥካዮ ኣታ ናተይ መኣዛ፣ ሓሊፉ ክረምተይ ኮይኑለይ ኣኸዛ። ሽታኻ ተለዊጡ እዩ። እስከ ምስ ሙዚቃ፣ ሃሌሉያ፣ እልልታ። ኣውሊ ኾንካኒ ጠጢዐ፣ ከም ጽሕዲ ኣፍሱኒ መንፈስካ ብኣኻ ዓጊበ። ሽታይ፣ ሽታይ ለዊጥካዮ፣ ኣታ ናተይ መኣዛ፣ ሓሊፉ ክረምተይ ኮይኑለይ ኣኸዛ። ሽታይ ለዊጥካዮ፣ ኣታ ናተይ መኣዛ፣ ሓሊፉ ክረምተይ ኮይኑለይ ኣኸዛ። ጨናፍረይ ተዘርጊሑ፣ ዶባተይ ዘቢሑ፣ ተኽሊ ወይነይ ናባይ ገስጊሱ፣ ጓሂ ኣንቲሙ ልበይ ተደቢሱ፣ ምምጻእካ ኮይኑለይ እልልታ፣ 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 መሊኡ ከናፍረይ፣ ምምጻእካ ኮይኑለይ እልልታ፣ እልልታ፣ መሊኡ እስከ ካብ በጻሕካኒ፣ ካብ በጻሕካኒ ሰማያዊ ምብጻሕ ዝምረ ክብረካ የሱስ ኣብ ጸጽባ። ካብ በጻሕካኒ ሰማያዊ ምብጻሕ ዝምረ ክብረካ የሱስ ኣብ ጸጽባ። ብክብር ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻ እዩ። ብክብር ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻ እዩ። ብሓቂ፣ ብሓቂ ውራየይ፣ ውራየይ ምምላኽ ንዓኻ እዩ። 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 ካብ በጻሕካኒ፣ ካብ በጻሕካኒ ሰማያዊ ምብጻሕ ዝምረ ክብረልካ የሱስ ኣብ ካብ በጻሕካኒ፣ ካብ በጻሕካኒ ሰማያዊ ምብጻሕ ዝምረ ክብረልካ የሱስ ኣብ ብርክብል፣ ብርክብል ዝጅምሮ ናይ ህይወተይ ቀንዲ ውራይ ምምላኽ ንዓኻ እዩ። ብሓቂ ብርክብል፣ ብርክብል ዝጅምሮ ናይ ህይወተይ ቀንዲ እስከ ጉባኤ ብሓንሳብ ውራይ፣ ውራየይ ምምላኽ ንዓኻ እዩ። ውራየይ፣ ውራየይ ምምላኽ ንዓኻ እዩ። ውራየይ፣ ውራየይ ምምላኽ ንዓኻ እዩ። ውራየይ፣ ውራየይ ምምላኽ ኣመስግነካ፣ እባርኸካ፣ እውድሰካ ንዓኻ ጥራይ። ዘይንዓኻ ምኽባር ካልእ የብለይን ውራይ። ዘይንዓኻ ምኽባር ካልእ የብለይን ውራይ። ዘይንዓኻ ምኽባር ካልእ የብለይን ውራይ። ዘይንዓኻ ምኽባር ካልእ እስከ ኣመስግነካ፣ ኣመስግነካ፣ እውድሰካ፣ እባርኸካ ንዓኻ ጥራይ። ዘይንዓኻ ምኽባር ካልእ የብለይን ውራይ። ዘይንዓኻ ምኽባር ካልእ የብለይን ውራይ። ዘይንዓኻ ምኽባር ካልእ የብለይን ውራይ። ዘይንዓኻ ምኽባር ካልእ እስከ ውራየይ፣ ውራየይ ምምላኽ ንዓኻ እዩ ውራየይ። ውራየይ ምምላኽ ንዓኻ እዩ ውራየይ። ውራየይ ምምላኽ ንዓኻ እዩ። ውራየይ ምምላኽ ንዓኻ። እስከ ካብ በጻሕካኒ በሎ። ካብ በጻሕካኒ ሰማያዊ ምብጻሕ ዝምረ ክብረልካ የሱስ ኣብ ጸጽባሕ። ካብ በጻሕካኒ፣ ካብ በጻሕካኒ ሰማያዊ ምብጻሕ ዝምረ ክብረልካ የሱስ ኣብ ብርክብል፣ ብርክብል ዝጅምሮ ናይ ህይወተይ ቀንዲ ምምላኸይ ምምላኽ ንዓኻ እዩ። ብሓቂ ብርክብል፣ ብርክብል ዝጅምሮ ናይ ህይወተይ ቀንዲ ምምላኸይ ውራየይ፣ ውራየይ ምምላኽ ንዓኻ እዩ። ውራየይ፣ ውራየይ ምምላኽ ንዓኻ። ውራየይ፣ ውራየይ ምምላኽ ንዓኻ። ውራየይ ምምላኽ ንዓኻ እዩ። ውራየይ ኣነ ዘይተጸበኽዎ ዘገርም ግብሪ ምግባር ልማድካ ኣነ ዘይጽበዮ ኣምላኸይ፣ ሃሌሉያ። ድንገት፣ ድንገት ኣነ ዘይተጸበኽዎ ዘገርም ግብሪ ምግባር ልማድካ ኣነ ዘይተጸበኹ ሓድሽ ነገር፣ ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዘይተለምደ፣ ዘይተለምደ ምግባር ልማድካ ዝኾነ፣ ዘይተለምደ ምግባር ልማድ። እስከ ውሬታ፣ ውሬታ እግዚኣብሔር እዩ ልበይ ዝኸበዶ፣ ፍቕሪ እግዚኣብሔር እዩ ልበይ ዝኸበዶ። ውሬታ እግዚኣብሔር እዩ ልበይ ዝኸበዶ። ፍቕሪ እግዚኣብሔር እዩ ልበይ ዝኸበዶ። ከም ዝተበልኩ ደ ከመይ ኢለ እየ ዝገልጾ? ዝዘመድ ጉዴ ከመይ ኢለ እየ ዝገልጾ? እንተሸብሸብ ጉዴ፣ እንተሸብሸብ ጉዴ፣ ውሬታ እግዚኣብሔር እዩ ልበይ ዝኸበዶ። ፍቕሪ እግዚኣብሔር እዩ ልበይ፣ ምሕረት እግዚኣብሔር፣ ምሕረት እግዚኣብሔር እዩ ልበይ ዝኸበዶ። ፍቕሪ እግዚኣብሔር እዩ ልበይ ከመይ፣ ከመይ፣ ከመይ? ከም ዝተበልኩ ድየ ከመይ ኢለ እየ ዝገልጾ? ከም ዝተበልኩ ድየ ከመይ ኢለ እየ ዝገልጾ? እንተዘመርኩ ድየ፣ እንተዓለልኩ ድየ፣ ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎ። ኩነታተይ፣ ኩነታተይ ከም ዘለዎ ይጽናሕ፣ ኣየቋርጽን ንዓኻ። ነገራተይ ከም ዘለዎ ይጽናሕ፣ ሕቶታተይ ከም ዘለዎ ይጽናሕ። ኣየቋርጽን። ኣየቋርጽን። ሃሌሉያ፣ ብሓንሳብ። ኣየቋርጽን። ንዓኻ፣ ንዓኻ። ኣየቋርጽን። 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 ከምልኽ ክሰግድ ከለኹ ውሻጠይ ኣብ ኣደባባይ ማይ ከም ዝብተን በተኖም ጸላእተይ። ከምልኽ ክሰግድ ከለኹ ውሻጠይ እስቲ ንዓወተይ እዚ በተኖም ጸላእተይ። ምስጢር ዓወተይ እዚ እቲ ቀዳማይ ምስ ገበርክዎ ቀዳማይ ብትን ብትን በሉ ካብ ዙርያይ ኩሎም ምስጢር ዓወተይ እዚ እቲ ቀዳማይ ምስ ገበርክዎ ብትን ብትን በሉ ካብ ዙርያይ። እስኪ ኣውጅዎ እዚ። ዓይኒ ዘይረኣየቶ፣ እዝኒ ዘይሰምዓቶ። ሎሚ ከምኡ ኮነልካ እዩ። ሎሚ ከምኡ ኮነልኪ እዩ። ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ዘይተሓስበ እዩ ዘሎኒ። ኩነታተይ ከም ዘለዎ ይጽናሕ፣ ኣየቋርጽን ንዓኻ። ሕቶታተይ ከም ዘለዎ ኣየቋርጽን ንዓኻ። ኣየቋርጽን፣ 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 ኣየቋርጽን። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ። ኣነ፣ ኣረ ዘይተጸበኻዮ ድንገት እዩ ዝገብር። ዘይተጸበኽዎ ዘገርም ግብሪ ምግባር ልማድካ። ኣነ ዘይተጸበኽዎ ዘገርም ግብሪ ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ልማድካ ዝኾነ፣ ዘይከኣል ምኽኣል ልማድካ ዝኾነ፣ ዘይከኣል። እስኪ ከምዚ በሎ፣ ፍላጻታት ገቲሩ ሰይጣን ተወርወረ፣ ፍጹም ኣይንፍራሕ ኣሕዋተይ፣ ኢየሱስ ምሳና እዩ። ብቕንኣት ንጉዓዝ ፍላጻታት፣ ፍላጻታት ገቲሩ ሰይጣን ተወርወረ፣ ተስፋና ከማህምን ብዙሕ ተፈተነ። ኣይንፍራሕ ኣሕዋተይ፣ ኢየሱስ ምሳና እዩ። ኣየ ክንደይ ክጥዕም መቐረት ኣለዎ ምስኡ ምምልላስ፣ ባህ ኢልዎ ኣሎ ውሽጠይ ክዝምር። ዝሓሸካ፣ ናይ በይንኻ ተኾንኩ ሽዑ ዶ ይጥዕም። ኦሆ፣ ኦሆ። ክበር፣ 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 ከመይ፣ ከመይ፣ ከመይ ተበልኩ፣ ከመይ ዝሕሸካ፣ ናይ በይንኻ ተኾንኩ። ሽዑ ዶ ይጥዕመካ? ከመይ፣ ከመይ ተበልኩ፣ ከመይ ዝሕሸካ? ናትካ ጥራይ ተኾንኩ። ሽዑ ዶ ይጥዕመካ? ኦ፣ ዝለል፣ ዝለል፣ ዝለል። ክበር፣ ክበር። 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 ክበር። እስከ በሉ። ኣብ ማእከል ባሕሪ ጎደና ኣሎካ፣ ኣብ ልዕሊ ማያት መገዲ ኣሎ። ኣሰርካ፣ ኣሰርካ ይርከብ ኣካይዳ፣ ስራሕካ ፍሉይ መን ይመስለካ? ይምጻእ እልልታ፣ ድምጺ ወጋሕታ፣ ኣብ ማእከል ህዝቡ ከቢሩ ጎይታ። ይምጻእ እልልታ፣ ድምጺ ወጋሕታ፣ ኣብ ማእከል ህዝቡ ከቢሩ። እስከ ናይ መወዳእታ፣ ከመይ፣ ከመይ ተበል፣ ከመይ ናትካ ጥራይ ተኾንኩ። ከመይ፣ ከመይ ተበልኩ፣ ናይ በይንኻ ተኾንኩ። እስከ፣ ኦ፣ ክበር፣ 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 ክበር። ኢየሱስ ጎይታ እዩ። ሃሌሉያ። ኢየሱስ ይኽበር። ኢየሱስ ልዕል ይበል። እሞ ከምዚ ክኸውን ይመሲልኩም። ካብ በጻሕካኒ ሰማያዊ ምብጻሕ። ሎሚ ሰማያዊ ምብጻሕ ዝብጽሓሉ ኣሎ። ሎሚ ሰማይ፣ ናይ ሰማይ፣ ናይ ላዕሊ በቃ። ካብ ኣርያም ድንገት በቃ፣ ሃሌሉያ። ካብ በጻሕካኒ ሰማያዊ ምብጻሕ፣ ስም የኽብረልካ ኢየሱስ ኣብ ጸጽባሕ። ካብ በጻሕካኒ ሰማያዊ ምብጻሕ፣ ስም የኽብረልካ ኢየሱስ ኣብ ጸጽባሕ። ክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻይ ባሓ። ኧረ፣ ብር ክብል ዝጅምሮ ናይ ህይወተይ ቀንዲ ውራየይ ምምላኽ ንዓኻይ ባሓ። ውራየይ፣ ውራየይ ምምላኽ ንዓኻይ፣ ውራየይ፣ ውራየይ ምምላኽ ንዓኻይ፣ ውራየይ፣ ውራየይ ምምላኽ ንዓኻይ፣ ውራየይ፣ ውራየይ ምምላኽ ንዓኻይ፣ ውራየይ። ሃሌሉያ። ዕልልታ ካብዚ ንላዕሊ። ሃሌሉያ። ሰላም እዩ ዘሎ። ኣሜን። ሃሌሉያ። ሰላም እዩ ዘሎ። እስከ በል። ሰላም እዩ ዘሎ። ሃሌሉያ። ሰላም እዩ ዘሎ። ሃሌሉያ። ዕልልታ እዩ ዘሎ። ሃሌሉያ። ዕልልታ እዩ ዘሎ። ሃሌሉያ። ሓደ ግዜ ኣብ መጽሓፍ ቅዱስ ከምዚ፣ ሃሌሉያ፣ ካብ ብዙ እዛ ምድሪ እዚኣሲ፣ ሃሌሉያ፣ ሓደ ሰብ ተረኺቡ። ኣብ ቅድሚ ኣምላኽ እንታይ ዝረኸበ? ሞጎስ። ሎሚ ሞጎስ ኣሎ። ሃሌሉያ። ሎሚ ሞጎስ ክትረክብ ኢኻ። ሃሌሉያ። ሎሚ ሞጎስ ክትረክብ ኢኻ። ሃሌሉያ። ሎሚ ውራይካ እዩ። ኣሜን። እቲ ውራይካ እንታይ ኢኻ ትገብር? እንታይ ኢኻ ትገብሪ? ወይ እንታይ ኢና ንገብር? ንኣምላኽ ምምላኽ ጥራሕ በቃ። ንኣምላኽ ምዝማር ጥራሕ። ንኣምላኽ ምሽብሻብ ጥራሕ። ንኣምላኽ ምዕላል ጥራሕ። ንስኻ ወለይካኻ ኣሄ ምንባር ኣይክእልኒ ብዘይካኻ ኣሄ ምንባር ኣይክእልኒ ብዘይካኻ ኣሄ ምንባር ኣይክእልኒ ብዘይካኻ። እስከ ህይወት፣ ህይወት መቐረት የብሉን ብዘይ ባኻ። ብዘይባኻ ኣብቲ መቕደስካ ያቱ ያቱ ናባኻ ንኹሉ ገዲፈ ይኣቱ ይኣቱ ናባኻ ኣብቲ መቕደስካ ይኣቱ ይኣቱ ናባኻ ንኹሉ ገዲፈ ይኣቱ ይኣቱ ናባኻ እደልየካ የሱስ እደልየካ ጎይታ። እደልየካ የሱስ እደልየካ ጎይታ ናብቲ መቕደስካ ይኣቱ ይኣቱ ናባኻ ንኹሉ ገዲፈ ይኣቱ ይኣቱ ናባኻ ናብቲ ማሕደርካ ይኣቱ ይኣቱ ናባኻ ንኹሉ ረሲዐ ይኣቱ ይኣቱ ናባኻ እደልየካ የሱስ እደልየካ ጎይታ እደልየካ የሱስ እደልየካ ጎይታይ እደልየካ የሱስ እደልየካ ጎይታ። ሃሌሉያ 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 ኣሜን። ሃሌሉያ ሃሌሉያ ሃሌሉያ። ሃሌሉያ ሻካታራባጋቶ ጂሰስ ራባንታ ሳካታራባሃቶ ጂዳባንዳ ሳካታራባጋቶ ጂዳባንዳ ራባባባባባባ ሳካታራባንዳ። እስኪ በዝጸናሓና ዕልልታ ጣቂት ንእግዚኣብሔር ይኹን። ሃሌሉያ ኤላባንታ ሳካታላባሃታ ሳካታላባንዳ። ደጊሙ ዕልልታ ይስማዕ የለን። ሃሌሉያ ዕልልታ ንእግዚኣብሔር፣ ክብሪ ጣቂት ንእግዚኣብሔር። ሃሌሉያ የማናይ ኢድኩም ሓፍ ኣብሉ። ሃሌሉያ ሎማዓንቲ ሓድሽ ክብሪ ኣሎ በሉ። ሃሌሉያ ሓድሽ ክብሪ ኣሎ በሉ። ናይ እግዚኣብሔር ዝኾነ ክብሪ ኣሎ በሉ። ሓደ ክቆሞ ዘይክእል ክብሪ ኣሎ በሉ። እግዚኣብሔር ናባይ ኢሉ በሉ። ናብዚ ሕብረት ኢሉ በሉ። ዝለቆ ክብሪ ኣሎ ሎማዓንቲ በልዎ። ሓድሽ ክብሪ ኣሎ በሉ። ዘይተለምደ ክብሪ በሉ። እግዚኣብሔር ዝለቆ ኣሎ በሉ። እስኪ ዝኣመነ ተልዩ ዕልልታ ንእግዚኣብሔር ይኹን። ሃሌሉያ ራካቶ ሲካታላባንዳ። ነጣኹም ዘሎ ቁሊሕ በልዎ። ሃሌሉያ ሎሚ ሓድሽ ክብሪ ኣሎ በልዎ። እግዚኣብሔር ንበይንኻ በልዎ፣ ንስራሕካ በልዎ፣ ንህይወትካ በልዎ፣ ንስድራ ቤትካ በልዎ፣ ንዝተጸዋዕካሉ ጽዋዓ በልዎ። እግዚኣብሔር ክብሩ ክለቅቕ እዩ በልዎ። መልኣኽቱ ክለቅቕ እዩ በልዎ። መልኣኽቱ ክለቅቕ እዩ በልዎ። ዝኣመነ እንተልዩ ደጊሙ ዕልልታ ንእግዚኣብሔር ይኹን። ሃሌሉያ ራካታ ሳካታላባሃቶ ዲላባንዳ። እስኪ ኣዒንትኹም ጨፊንኩም የማናይ ኢድኩም ሓፍ ኣብሉ። ሃሌሉያ ራፓንታ ሲካታላባሃታ ዚላባንዳ ራባባባባባባ ሳካታላባሃቶ ጂዳባንዳ። ጎይታ ሎሚ እንታይ ክምልሰልኩም ዝደሊ ዘሎ? ሃሌሉያ ሎሚ ልብኹም ፈትሹ። ሃሌሉያ እግዚኣብሔር ስራሕ ትኑ እግዚኣብሔር ኣብዚ ወርሒ መጋቢት እግዚኣብሔር ከፍጥኖ ትደልይዎ። ሃሌሉያ ሎሚ ክኽፈት ትደልይዎ እግዚኣብሔር። ሃሌሉያ ሎማዓንቲ ክድይብዎ ትደልዩ። ሃሌሉያ ሎማዓንቲ ክትፈጥንዎ ትደልዩ እግዚኣብሔር። ሎሚ መልኣኽቱ ክለቅቕ እግዚኣብሔር። ሎሚ ሓድሽ ነገር ክለቅቕ እዩ። ሎሚ ሓድሽ ነገር ክለቅቕ እዩ። ሎሚ ኣብ ስራሕካ ተኾይኑ ክለቅቕ እዩ። ኣብ ህይወትካ ምድያብ ክኸውን ክለቅቕ እዩ። እግዚኣብሔር እሙን እዩ። ሃሌሉያ እግዚኣብሔር እሙን ኮይኑ ንዘለኣለም ይነብር። ሎሚ እሙን እዩ እግዚኣብሔር። ሃሌሉያ መልኣኽቱ ክለቅቕ እግዚኣብሔር። ሎሚ ህልውናኡ ክለቅቕ እዩ እግዚኣብሔር። ክብሩ ክለቅቕ እዩ። ሃሌሉያ። ሎማዓንቲ ኣብ ሕቶኻ መልሲ ኣለዎ። ኣብ ስራሕካ መልሲ ኣለዎ። ኣብ ኣገልግሎትካ መልሲ ኣለዎ። ኣብ ከተማኻ መልሲ ኣለዎ። ኣብ ሃገርካ መልሲ ኣለዎ። ኣብ ስድራ ቤትካ መልሲ ኣለዎ። እግዚኣብሔር ክብሩ ክለቅቕ እዩ። ህልውናኡ ክለቅቕ እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ላካታሲ ካታላ ባሃተ ጂላ ባንዳ። ቅድሚ ጸሎትን ኣዋጅን ምእታውና ንእሽቶ ናይ እግዚኣብሔር ቃል ክንካፈል ኢና። ብፍቕሪ ኣምላኽ ኮፍ ንበል። ራካታሲ ካኣላ ባኣቱ ጂዳ ባንዳ። እግዚኣብሔር ይባረኽ። ንጣቕም ዘሎ ጎይታ ይባረኽ በልዎ። ኩሉ ምስጋና ንጎይታ ይኹን በልዎ። ንጣቕም ዘሎ በልዎ። ንጣቕም ዘሎ ንእግዚኣብሔር ኣመስግን በልዎ። ንእግዚኣብሔር ብኹሉ ኣመስግን በልዎ። ንጎይታ ብኹሉ ኣመስግን በልዎ። ንጎይታ ብኹሉ ኣመስግን በልዎ። ኢየሱስ ጌታ ነው። እስኪ ደጊምኩም ዕልልታ ጣቕዒት ንእግዚኣብሔር። ሃሌሉያ። ሻካታ ሲካታላ ባንዳ። እግዚኣብሔር ይባረኽ። ሎሚ ንሪኦ ኣብዚ ወርሒ እዚ ከም ኣገልግሎት ናይዚ ሕብረት ነፍሲ ወከፍ ወርሒ ክንኣቱ ከለና ንግምግም ኢና። ብኡ መጠን ድማ ንእውጅ፣ ጸሎት ንገብር። ነቲ ዝቕጽል ዘሎ ኣዋርሕ ድማ እግዚኣብሔር ብኹሉ ናቱ ፍቓድን መስመርን ክንከይድ፣ ብናይ እግዚኣብሔር ጥበብ ክንመላለስ ኣፍልጦ ሂብና ኢና ንኣቱ። እግዚኣብሔር ይባረኽ። ስለዚ ዕቤት ክትግምግም ከለኻ ቀዳማይ ሎማዓንቲ ንሪኦ ሓደ ወሳኒ ኣብ ዕቤትና ሓደ ቃል ክንካፈል ኢና። ንሱ ድማ ዝርርብ ኣብ መንፈስ ዝብል እዩ። ዝርርብ ኣብ ምንታይ? ኣብ መንፈስ። ምኽንያቱ ዝርርብ ማለት ሰባት ናይ ምድርን ናይ ሰማይን ቋንቋ ከም ዘለዎ ንፈልጥ ኢና። ኣብ ሰማይ ቋንቋ ኣሎ፣ ኣብ ምድሪ ኸኣ እንታይ ኣሎ? ቋንቋ ኣሎ። ሕጂ ናይ ምድሪ ቋንቋ ሰብ ኣይጠፍኦን። ናይ ምንታይ እዩ ከቢድዎ ዘሎ? ናይ ሰማይ ቋንቋ ግን ከምቲ ምስ ሰባት ዝዘራረቦ ዝርርብ ጭቡጥ ክኾነሉ ግን ይኸብዶ እዩ። That's why ሕጂ ካብ ታሕቲ ተወሊድካ ቋንቋ ናይ ታሕቲ ኢኻ ትዛረብ፣ ካብ ላዕሊ እንተ ተወሊድካ ኸኣ ናይ ላዕሊ ቋንቋ እንታይ ክትገብሮ ኣለካ ማለት እዩ? ክሳዕ ጭቡጥ ርጉጽ ዝኾነልካ ክትከይድ ኣለካ። ሎሚ ማሕበር ኣምላኽ ዘድልያ ዘሎ ካብ ላዕሊ ተወሊደ ጥራይ ደይኮነ፣ ካብ ላዕሊ እውን ክትዘራረብ ክትክእል ኣለዋ። እግዚኣብሔር ይባረኽ። ስለዚ ዝርርብና ንሕና ካብቲ ኣብ ትሕቲ ጸሓይ ዘሎ ፍልይ ዘብለና እንታይ እዩ? ልዕሊ ጸሓይ ዘሎ ናይ እግዚኣብሔር መንግስቲ፣ በቲ ዝተወለድናዮ መንግስቲ፣ በቲ ዝተወለድናዮ ሃገር ናይ እግዚኣብሔር ዝርርብ ቋንቋ ናይ ሰማይ እንታይ ክገብረና ኣለዎ? ክርድኣና ክኽእል ኣለዎ። ብርጉጽ መንገዲ እንታይ ክኸውን ኣለዎ? ክኽፈት ክኽእል ኣለዎ። እግዚኣብሔር ይባረኽ። ምኽንያቱ ኣብኡ ጭቡጥነት ክንኣቱ ኣለና። ስለዚ ዝርርብ ክንብል ከለና ግን ኣብ ምድራዊ ወይ ኣብዚ ሒዝናዮ ዘለና ኣብ ደቂ ሰባት ዝርርብ ክበሃል ከሎ ምዝራብ፣ ምስማዕ፣ ምርዳእ፣ ምትግባር ዝሓዘ እዩ። እንታይ እንታይ ዝሓዘ እዩ? ምዝራብ፣ ምስማዕ፣ ምርዳእ፣ ምትግባር ዝሓዘ እዩ ዝርርብ ማለት እዩ። ልቢ ኢልኩም ስምዑኒ። ምኽንያቱ ሓደ ጭቡጥ ሒዝና ክንከይድ ተኾይንና ብመንፈስ ዝሓዝናዮ ነገር እንታይ ክገብረና እዩ ማለት እዩ? ንዓና ምሳና ክኸይድ እዩ ኣብዚ ወርሒ። ሎሚ ኣብዚ ወርሒ እዚ ኣበርቲዕና ብናይ እግዚኣብሔር ዝርርብ እንታይ ኣሎ? ኣሳልጦ ኣሎ። ብናይ እግዚኣብሔር ዝርርብ እንታይ ኣሎ? ተግባራዊ ዝኾነ ስራሕ ኣሎ ማለት እዩ። ምኽንያቱ ኣገዳስነት ዝርርብ ኣብ መንፈሳዊ ዓለም ኣገዳሲ እዩ። ምስ ሰባት ተዘራሪብካ ኢኻ ኣብ ሓደ ዕላማ ትበጽሕ። ተዘራሪብካ ኢኻ ዕላማኻ እንታይ ትገብር? ትወቅዕ። ስለዚ ምስቲ እተወለድካሉ መንግስቲ፣ ምስቲ እተወለድካሉ ናይ እግዚኣብሔር ዓለም ድማ ብምዝርራብ እዩ እንታይ ዝመጽእ ማለት እዩ? ምርዳእ ዝመጽእ፣ ቀጺሉ ተግባራውነት ዝመጽእ ማለት እዩ። ስለዚ ኣብዚ ዝርርብ ኣብ መንፈስ ዝብል ኣገዳሲ እዩ ማለት እዩ። ኣብቲ ንስኻ ዝተወለድካሉ ናይ እግዚኣብሔር መንግስቲ ወሳኒ ነጥቢ ማለት እዩ። ስለዚ ንምንታይ እዩ ኣገዳስነት ዝህልዎ ዝርርብ ተይልና፣ ኣብ ዝኾነ ስራሕ ናይ መንግስቲ፣ ስራሕ ናይ ዓለም፣ ኣብዚ ንሪኦ ዘለና ዝረአ ዓለም፣ ሓደ ብቑዕ ዝርርብ ዘለዎ ሰብ ኣብ ዝርርቡ ኢኻ ትመዝኖ ማለት እዩ። ምኽንያቱ መልእኽቲ ተቐቢሉ ናይ ምስማዕ፣ ናይ ምርዳእ፣ ናይ ምትግባር ብቕዓት ዘይብሉ፣ ኣገዳስነቱ ኣብቲ ስራሕ እንታይ እዩ? ድኹም እዩ ማለት እዩ። ኣሳልጦኡ፣ ውጽኢቱ ኣብ ኣፈጻጽምኡ እንታይ እዩ ዝኸውን? ድኹም እዩ ዝኸውን። ስለዚ ዝርርብ ወሳኒ እዩ ኣብ ደቂ ሰባት፣ ኣብ ስራሕ፣ ኣብ ሓዳር፣ ኣብ መዓይይቲ፣ ኣብ ኩሉ ቦታ ብዝርርብ እንታይ ዝኸውን? ነገራት ዝምእዘን ማለት እዩ። ነገራት መንገዲ ዝሕዙ ማለት እዩ። ነገራት መስመር ዝሕዙ ማለት እዩ። ዝርርብ ክንብል ከለና ግን ሓበሬታ ማለት ኣይኮነን። ዝርርብ ማለት ናይ ርእሱ ፍልጠትን ምርዳእን ንብል ኣለና። እቲ ዝርርብ ናብ ፍልጠት መጺኡ፣ ናብ ምርዳእ መጺኡ ተግባራዊ ክኸውን ከሎ ማለት እዩ። ሰብ ሕጂ ተባህለ ኢሉ ብዙሕ ዘረባ ይዛረብ፣ ግን ፍልጠት ኣይኮነን፣ ፊደል እዩ ዘሎ። ክእክቦ ኣይክእልን እዩ፣ ከም ፍልጠት ክቐብለካ ኣይክእልን እዩ። ስለዚ ከም ፍልጠት ክቐብለካ እንተኽኢሉ እዩ እቲ ሓበሬታ እንታይ ዝኸውን? ናብቲ ሰብ ብግቡእ በጺሑ ንብሎ ማለት እዩ። ምስ በጽሐ ኸዓ ተረዲእዎ እንተኾይኑ ኸዓ ኣበይ ከምጽኦ እዩ ማለት እዩ? ተግባራዊ ክገብሮ እዩ ማለት እዩ። ስለዚ ዝርርብ ኣብ መንፈስ ከዓ ከምኡ እዩ። ኣብ ቅድሚ ኣብ ደቂ ሰባት ብዘለና ቋንቋ ንጥቀመሉ ከማን ክንደይ ሰብ እንታይ ማለትካ እዩ፣ እንታይ ማለትካ እዩ ክንብል ኢና ንውዕል። ኦኬ፣ ክብድ ዝበለ ቋንቋ ናይ ትግርኛ ወይ ድማ ኣብቲ ሓሳባቱ ክትኣቱ ተዘይክኢልካ፣ እስኪ ብርሃለይ ክትብል ኢኻ ኮፍ ተብሎ። ኣብርሃለይ። ማዕረ ክንደይ ብቋንቋኻ ዝዛረብ ሰብ ከማን ኣብቲ ሓሳብ እቲ ተዘይተረዲኡካ እንታይ ትገብሮ ማለት እዩ? ትሕዞ ማለት እዩ። ስለዚ ቋንቋ ናይ ዝርርብ ወሳኒ እዩ። ነዚ ሕጂ ኣብ ምድሪ እኳ ክሳዕ ክንድዚ ኣገዳሲ እንተኾይኑ፣ ንዝተዋህበካ መልእኽቲ ኣብ ምቕባልን ንዝተቐበልካዮ መልእኽቲ ኸዓ ኣብ ተግባራውነት ንምብጻሕ ናይ ዝርርብ ሓይልኻ ኣብ ምንታይ ዝማእኸለ ክኸውን ኣለዎ? ኣብ ፍልጠት ዝተማእኸለ ክኸውን ኣለዎ ማለት እዩ። ስለዚ ምድሪ እኳ እዚ ኣርባዕቲኡ መዐቀኒ ናይ ዝርርብ ዘገድሳ እንተኾይኑ፣ ኣብ መንፈስ ዘሎ ዝርርብ ከኣ ናቱ ቁመና ኣለዎ ማለት እዩ። ኣብ መንፈስ ዘሎ ዝርርብ ምስ ኣቦኻ፣ እታ ቀዳመይቲ እንታይ እያ ማለት እዩ? መሰል እያ። እንታይ እያ እታ መሰል? መሰል ውሉድነት እዩ። ምስ ተወለድካ ካብ ኣቦኻ ዝርርብ ክትረክብ፣ ድምፂ ክትሰምዕ፣ ምርኣይ ክኸውን፣ ኩሉ ናይ መንፈስ ህዋሳት ኣብ ውሽጥኻ ክመጽእ፣ ናይ እግዚኣብሔር ድምፂ ክመጽእ፣ በቲ ንሱ ዘቃነየካ መስመር፣ በቲ ተዋህበካ ቦታ ክትቃነ ምስ ጀመርካ፣ ካብ ኣቦኻ እንታይ ክትገብር ኢኻ ማለት እዩ? ክትዘራረብ ኢኻ ማለት እዩ። ወሳኒ እዩ ማለት እዩ። ስለዚ ኣብ ምድሪ ብግምት ኣይትጓዓዝን ኢኻ። እግዚኣብሔር ባዕሉ ፈልጥ ክትብል ኣይትውዕልን ኢኻ። እንታይ ኢኻ ክትከውን ማለት እዩ? ብትኽክል ካብ ኣቦኻ ዝሰማዕካዮ፣ በቲ ንዓኻ ዘለማመደካ ዝርርብ እንታይ ክትከውን ኣለካ ማለት እዩ? ክትሰምዕ ኣለካ፣ ክትዛረብ ኣለካ፣ ክትርዳእ ኣለካ። ተረዲእካ ኸዓ እንታይ ክትገብር ኣለካ ማለት እዩ? ከተተግብር ኣለካ። ብተኣዛዝነት ማለት እዩ። ምክንያቱ ካብቲ ትሪኦ ዘለኻ ዓለምን ሰብን ዝለዓለ ጭቡጥ እግዚኣብሔር እዩ። ዝለዓለ ዘለዓለማዊ ጭቡጥነት ዘለዎ መን እዩ? እግዚኣብሔር እዩ ማለት እዩ። ስለዚ ኣብዚ መንግስቲ እዚ፣ ኣብዚ ናይ እግዚኣብሔር ከኣልነት እንታይ ክትኮን ኣለካ ማለት እዩ? ምስ ኣቦኻ ብትኽክል ትዘራረበሉ ጎደና ክተጽሪ ኣለካ። ብትኽክል ክትሰምዖን ክትርድኦን ዝሃበካ ተልእኾ፣ ዝሃበካ ዕላማ፣ ዝሃበካ ስራሕ፣ ዝሃበካ ኣካይዳ፣ እተፈጽመሉ ኣካይዳታት ኩሉ መስመራት ክርዳእካ ክእል ኣለዎ ማለት እዩ። ነዚ ሕጂ ኣቃውማ ኣብ መንፈስ ወሳኒ እዩ። ምክንያቱ ዝርርብ ኣገዳሲ እዩ ኣብ መንፈስ ማለት እዩ። ካብቲ ብስጋ እንዘራረቦ ኣብ መንፈስ እንዳተጋህደልናን እንዳጨበጠልናን ተግባራውነቱ እንዳዓበየን ክመጽእ ክኽእል ኣለዎ። የሱስ ጌታ ነው። ዝርርብ ኣብ መንፈስ በልዎ ነታ ከም ዘሎ ተግባራውነቱ እንዳተጋህዳልካ ክመጽእ ኣለዎ፣ እንዳተጨበጠልካ ክመጽእ ኣለዎ። ካብ ኣቦኻ ክትሰምዕን ካብ ኣቦኻ ክትዘራረብን ካብ ኣቦኻ ክትቅበልን ወሳኒ እዩ በልዎ። እግዚኣብሔር ይባረክ። ስለዚ ዝርርብ እምበኣር ኣብቲ ምስ ደቂ ሰባት ተሰማሚዕካ ክትከይድ፣ ሓሳባቶም ተቐቢልካ ናብ ባይታ ክተብጽሖ ትኽክል ከኣ፣ ምስቲ ናይ እግዚኣብሔር ዓለም፣ ምስቲ ናይ እግዚኣብሔር መንግስቲ እውን ተዘራሪብካ ዘይትኽእል ተኾይንካ፣ ተወዲኡ ኣሎ። ወላ ሓንቲ ክሰርሕ ኣይትኽእልን እያ። ስለዚ ዝርርብ ኣብ መንፈስ ናይ እግዚኣብሔር ወሳኒ። ቀታሊኻ ኣይትፈልጥ፣ ናበይ ናይ ኣንፈት ትኸይድ ኣለኻ ኣይትፈልጥ፣ ካበይ ናበይ ትኸይድ ኣይትፈልጥ። ስለዚ እቲ ጸላኢ ሞር እንታይ ክገብረካ እዩ ማለት እዩ? ክጥቀመልካ ይኽእል እዩ። የሱስ ጌታ ነው። ስለዚ ንምንታይ ኢና ዝርርብ ማእከል ዕቤትናን ገስጋስ ናይ ህይወትና፣ ገስጋስ ናይ ኣገልግሎትና፣ ገስጋስ ናይ ስራሕና ኣብ መንፈስ ብምዝርራብ እዩ እንታይ ዝኸውን? ፍጹም ኣሳልጦ ዘለዎ። ምክንያቱ ኣብቲ ንሪኦ ዓለም ብምንታይ ስለ ዝመሓደር? ብመንፈሳዊ ዓለም ስለ ዝመሓደር። እዚ ግዙፋዊ ዓለም ብምንታይ እዩ ዝመሓደር? ብመንፈሳዊ ዓለም እዩ ዝመሓደር። ስለዚ ኣብዚ ብትግርኛ ኩሉ ይዛረብ። ኣብ መንፈሳዊ ዓለም ዘይትዛረብን ዘይርዳእካ እንተኾይኑ ግን ከምቲ ኣብ መንፈስ፣ ከምቲ ናይ እግዚኣብሔር ፍቓድ ኣብ ምድሪ ከተፈጽም ክኸብደካ እዩ። ፍቓድ ኣምላኽ ከተፈጽም፣ ተልእኾኻ ከተፈጽም፣ ንዓኻ ዝምልከት፣ ንዕዮ ዝምልከት ማንኛው ነገር እንታይ ክገብረካ እዩ ማለት እዩ? ክኸብደካ እዩ ማለት እዩ። እግዚኣብሔር ይባረኽ። ስለዚ ዝርርብ ኣብ መንፈሳዊ ዓለም ትግርኛ፣ እንግሊሽ፣ ኣምሓርኛ ኣይኮነን። ኣብ መንፈሳዊ ዓለም ዝርርብ እንታይ እዩ? ሕልሚ፣ ድምፂ፣ ራእይታት፣ ሕሹኽታ፣ ውሽጣዊ ርትዒ፣ መንፈስ ምግላፅ፣ ብምርኣይን ብምስማዕን ዝተፈላለየ እዚኦም ቋንቋታት እዚኣቶም ዝርርብ ዘፈጽሙ ናይ መንፈስ ህዋሳት እዮም ማለት እዩ። ኢብን ውሉድነትና እንታይ እዩ ዝብል? መንፈስ ኣምላኽ ከዓ ምስ መንፈስና ኮይኑ ውሉዳት ኣምላኽ ምዃንና እንታይ ይገብር ኢሉ? ይምስክር ኢሉ። እንታይ መስኪሩልካ ውሉድ ምዃንካ? መንፈስካ ምስ መንፈስ ኣምላኽ እንታይ ስለ ዝገበረ እዩ? ምስክር ስለ ዘምፀ እዩ። እዚ ሕጂ ሓደ እንታይ እዩ? ዝርርብ እዩ። ርትዒ ረኺብካ ኣለኻ ማለት እዩ። ርትዒ ሓደ ዝርርብ እዩ ኣብ መንፈሳዊ ዓለም። ስለዚ ነዚ ዝርርብ እዚ እምበኣር እቲ ቋንቋ ወሳኒ ይገብሮ ማለት እዩ። ዝተፈላለዩ ዕዉታት ኣብ ዝርርብ ብጣዕሚ ብዘደንቕ መንገዲ ዝተዓወቱ፣ መጽሓፍ ቅዱስ ኩሉ ዝርርብ ብመንፈስ ስለ ዝኾነ፣ ወይ ናይቲ ክፉእ መንፈስ ወይ ናይቲ ሓቀኛ መንፈስ ናይ እግዚኣብሔር መንፈስ፣ ወይ ብመላእኽቲ ወይ ብሕልሚ ወይ ብቀጥታ ወይ ብግህዶ መላእኽቲ ተገሊጾም፣ መንፈስ ኣምላኽ መጺኡ፣ ሕልምታት ተገሊጹልካ፣ ዓይንኻ ተኸፊቱ፣ እዝንኻ ሰሚዑ ዝፍጸም ኩሉ ዓይነት ዝርርባት እንታይ እዩ ማለት እዩ? ኣብ መንፈሳዊ ዓለም ወሳኒ እዩ። ነቲ ትኸዶ ዘለኻ ገስጋስ ከዓ ብሃንሰሰ ለባም ዘይኮነስ ብትኽክል ውፅኢታዊ መንገዲ ትኸይድ ማለት እዩ። ብግምት ኣይከይድን እየ በልዎ ነታኹም ዘሎ። ከምዚ እንዳዳህሰስኩ ኣይከይድን እየ በሉ። ብትኽክል በሉ። ተዘራሪበ ክኸይድ እየ በሉ። ስለዚ መንፈሳዊ ዓለም ናይ ሕብረት ናይ እግዚኣብሔር መንግስቲ ዝያዳ ኣብዚ ምድራዊ ሓሳባት ኣብ መንፈሳዊ ሓሳባት ሃብታም ክትከውን ኣለዋ። ዝርርብ ናይ መንፈስ ሃብታም ክትከውን ኣለዋ። እቲ ሃብቲ ክትጥቀመሉ ኣለዋ ማለት እዩ። እግዚኣብሔር ዝዘራረበሉ ቋንቋታት ኩሉ እንታይ ክትገብሮ ኣለዋ? ኣካል ኣልቢሳ ብትኽክል ናብ ኣሳልጦ ከተምፅኦ ኣለዋ፣ ናብ ስራሕ ከተምፅኦ ኣለዋ። እግዚኣብሔር ይባረኽ። ፍልይ ብዝበለ እምበኣር ነዚ ዘራጉደልና ናይ ኣምላኽ ሰባት ኣብ መጽሓፍ ቅዱስ ክንርእዮም ኢና። ድሕሪ ሕጂ ብሃንሰሰ ለባም ኣይትኸይድን ኢኻ በልዎ። እግዚኣብሔር ብዝሃበካ ርትዒ፣ እግዚኣብሔር ብዝሃበካ ናትካ መስመር በልዎ። በቲ ዝሃበካ ድምፂ ምርኣይ ክትመላለስ ኢኻ በልዎ። ግድን እቲ ሓደ ሕልሚ፣ እቲ ሓደ ራእይ እዩ፣ እቲ ሓደ ድምፂ እዩ። ዝርርብና ኣብ መንፈሳዊ ዓለም ሓደ ኣይኮነን። ገሊኡ ብድምፂ ዝዛረብ፣ ገሊኡ ብምርኣይ ዝዘራረብ፣ ገሊኡ ብሕልሚ ዝዘራረብ፣ ገሊኡ ብራእይ ዝዘራረብ፣ ከከም ተዋህበካ ኣባኻ ዝተቐመጠ ግን ናይ መዘራረቢ ቻነል ኣለካ። ከም ብሎ እንጣም ዘሎ መዘራረቢ ቻነል ኣለካ፣ ረኺብካያ ዶ በልዎ። መዘራረቢ ቻነልካ ተዘይረኺብካዮ በልዎ፣ ምስ ኣቦኻ ስለ ዘይትዘራረብ ብዙሕ ዋጋ ክትከፍል ኢኻ በልዎ። መዘራረቢ ቻነል ምስ ኣቦኻ፣ ገሊኡ ብድምፂ ይዛረብ ምስ ኣቦ፣ ገሊኡ ኸዓ እንዳረኣየ ይዛረብ፣ ገሊኡ ኸዓ ብሕልሚ ይዘራረብ። ስለዚ ብዙሕ ዓይነት ዝርርብ ስለ ዘለዎ እዚ ብጣዕሚ ብጣዕሚ ኣገዳሲ እዩ። ካብዚ ሰዓት ጀሚሩ ሓድሽ ናይ እግዚኣብሔር ዝኾነ ምርኣይ ኣባኹም ክመጽእ እዩ። ሕልምታት ክመጽእ እዩ። ውሽጣዊ ርትዒ ክመጽእ እዩ። ሕሹኽታ ክመጽእ እዩ። ቻነልኩም ክኽፈት እዩ። ቻነልኩም ክኽፈት እዩ። ንእግዚኣብሔር ክትድህስስዎ ኢኹም፣ ክትዘራረብዎ ኢኹም፣ መልኣኽቲ ክትርእዩ ኢኹም። ሕልምታትኩም ክንጽር እዩ። ራእያትኩም ክንጽር እዩ። ኣገልግሎትኩም ክንጽር እዩ። ውጽኢትኩም ክንጽር እዩ። ጉዕዞኹም ክንጽር እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ኣብዚ ዘደነቐኒ ኣብ ወንጌል ማቴዎስ ምዕራፍ 1:18 ኣሎ። ናይ ዮሴፍ ሕጹይ ማርያም ማለት እዩ። ብጣዕሚ እቲ ናይ ዮሴፍ ዝርርብን ዝተዋህቦ ዕዮ ገዛን ወይ ድማ ተልእኾን ብጣዕሚ ዝገርም፣ ኣፈጻጽሞ ከዓ ብጣዕሚ ዝገርም። ምኽንያቱ ተልእኾ ተዋሂብዎ ዘሎ ንማርያም ክጓሲ እዩ። ክጓስያ ከሎ ንማርያም ግን ኣብ ውሽጢ ማርያም ዘሎ ንዓለም ዘድሕን ሰብ እዩ። እግዚኣብሔር ይባረክ። ኣብ ውሽጥኻ ዘሎ ተልእኾ በልዎ። ኣነ ንዓኻ ክጓስየካ ከለኹ በልዎ። ኣብ ውሽጥኻ ዘሎ ተልእኾ በልዎ። ሃገር ዘድሕን ክኸውን ይኽእል እዩ። ስድራ ቤት ዘድሕን ክኸውን ይኽእል እዩ። ከተማ ዘልዕል ክኸውን ይኽእል እዩ። ሚልዮናት ዘድሕን ክኸውን ይኽእል እዩ። በረኸት ዝኸፍት ክኸውን ይኽእል እዩ። ሸለል ኣይብለካን እየ በልዎ። ሸለል ኣይብለካን እየ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራካታ ሳካታ ላቫንዳ ጂዘስ። ልደት የሱስ ክርስቶስ ከምዚ እዩ። ካብ 18 የንብብ ኣለኹ። ኣዲኡ ማርያም ንዮሴፍ ተሓጽያ ከላ ከይተራኸቡ ብመንፈስ ቅዱስ ጠኒሳ ተረኽበት። ዮሴፍ ሕጹያ ጻድቕ ሰብኣይ ነበረ እሞ ብሕቡእ ክሓድጋ ሓሰበ እምበር ክገልጻ ኣይፈተወን። ንሱ እዚ ክሓስብ ከሎ እንሆ ኢሉ መልኣኽ እግዚኣብሔር ብሕልሚ ተራእዮ። ከምዚ ኢሉ፣ ዮሴፍ ወዲ ዳዊት፣ እቲ ሕጽይትኻ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳድ ኣይትፍራሕ። ሕጂ እቲ ፊደል ጥራይ ተንቢብኩም ምንም ኣይኣትወኩምን እዩ። ብትኽክል ሒዝዎ ዘሎ ኣሳይመንት እቲ ዝዓበየ ኣሳይመንት እዩ። እቲ ዝዓበየ ዕዮ ገዛ እዩ። ምኽንያቱ ኣብ ማርያም ሓሳብ ኣምላኽ፣ ምስጢር ኣምላኽ ኣሎ። ስለዚ ብመንፈስ ቅዱስ ጠኒሳ ተረኺባ ከላ፣ እቲ ጻድቕ ሰብኣይ እንታይ ዓይነት ብቑዕ ፍልጠት ነይርዎ፣ እንታይ ዓይነት ብቑዕ ዝርርብ ነይርዎ እኳ እንተ ዘይገለጸ ኣብ መጽሓፍ ቅዱስ፣ ግን ነቲ ዝመጸ ሕልሚ ተራ ይረኣዮ። ሰባት ኣብ እዝኖም ኣብ ኣፎም ተዘራሪብካዮም ምርዳእ ካበይ ኣበዩኻ፣ ብሕልሚ እዩ ነቲ ራእይ ተቐቢልዎ፣ ብሕልሚ እዩ ነቲ ዝርርብ ተቐቢልዎ። ብሕልሚ እዩ ከዓ ተረዲእዎ ማለት እዩ። ምክንያቱ ዮሴፍ ስጋዕታ የሱስ ክርስቶስ ዝውለድ ኩለን መንገድታቱ ብምንታይ? ብሕልሚ እየን። ዝርርቡ ኣብ ሕልሚ እንታይ ዝገብሮ ነይሩ? ዝርድኦ ነይሩ። ቀሊል ኣሳይመንት ኣይኮነን። ሎሚ ብጭቡጥ መንገዲ ተገሊጹልካ ክንሱ ከማን ውሳነን ተግባራውነት እንታይ ይኸውን ማለት እዩ? ደው ይብል ማለት እዩ። እቲ ሒዝዎ ዘሎ ተልእኾ ዓቢ ተልእኾ እዩ። ንነፍሲ ወከፍ መንገዲ እታ ሕጽይቲ ማርያም ጠኒሳቶ ዘላ ካብ መንፈስ ቅዱስ እዩ እሞ ንምውሳዳ ኣይትፍራሕ ኢልዎ። ዝገርም፣ እግዚኣብሔር ንዮሴፍ ብሕልሚ ተራእዮ ይብል። ሄሮዶስ ነቲ ሕጻን ክቐትሎ ይደሊ ኣሎ እሞ ተንስእ፣ ነቲ ሕጻንን ነዲኡን ሒዝካ ናብ ግብጺ ህደም፣ ክሳዕ ዝነግረካ ኸኣ ኣብኡ ጽናሕ በሎ። ኣበይ ዝረአ ዘሎ? ብሕልሚ ተራእዮ። ኣብ መስመር ሕልሚ ይዛረቦ ዘሎ። ነዚ ህፃን ሄሮዶስ ክቐትሎ ይደሊ ኣሎ እሞ፣ ህደም፣ ናብ ግብፂ ኪድ፣ ኣብኡ ተቐመጥ፣ ክሳዕ ዝነግረካ ኸዓ ካብኣ ከይትንቀሳቐስ ኢልዎ። እዚ ኩሉ ዓይነት ሓላፍነት ብምንታይ ተቐቢልዎ? ብሕልሚ ተቐቢልዎ። ወላ ኣጊድካ ዝሃብካዮ ሓላፍነት እኮ እዩ ክሕዞ ዘይክእል ሎሚ ሰብ። ኣይገርመኩምን? እቲ ተታሒዙ ዘሎ ሰብ ቀሊል ሰብ ኣይኮነን። ዮሴፍ ከኣ ከምዚ ኖርማል ተዘራረበ፣ ንጽባሒትኡ ኣድጉን ገለኡን ጥርንፍ ጥርንፍ ኣቢሉ ናበይ ዝኸይድ? ንግብጺ ዝኸይድ። እዚ ጻድቕ ሰብኣይ ዝበለ ገለ ምስጢር ኣለዎ። ብዙሕ ቁመና ኣለዎ ማለት እዩ። እግዚኣብሔር ዝሃቦ ምርዳእ ቃል ኣምላኽ እንታይ እዩ ዝብሎ? ጻድቕ ሰብኣይ እዩ ዝብሎ። ስለዚ ንእግዚኣብሔር ብናይ ሕልሚ መስመር፣ ብናይ ሕልሚ ግዝኣት ብትኽክል ይእዘዞ፣ ብትኽክል ይርድኦ፣ ብትኽክል ከኣ ናብቲ ዝበሎ ዓዲ። ጎይታ ሎምስ እስራኤል እዩ ንሓቂ ዶ ኸውን? እስኪ ጸልይልይ። መሰል ውድነት ማለት እዚኣ ናተይ ዶ ትኸውን? እዚኣ ናተይ። ሕጂ ኣባና ክመልሰኩም ኢለ፣ እቲ ናይ እግዚኣብሔር መስመር ኣብ ዮሴፍ ብሕልሚ ፕራክቲካሊ ተኣዚዝዎ ጥራይ ኣይኮነን። ማለት ሰሚዕዎ፣ ርእይዎ፣ ተባህሎ እንታይ ገይርዎ እዩ? ብፍጹም ተኣዛዝነት እንታይ ገይርዎ እዩ? ኣተግቢርዎ እዩ። ብፍጹም ተኣዛዝነት። ስለዚ ሕልሚ፣ ማዕረ ክንደይ እግዚኣብሔር ብሕልሚ ተዘራሪቡ ስራሕ ይሰርሕ ረኣይዎ ማለት እዩ። እቲ ዝዓበየ መድሓኒ ናይ ዓለም ዝውለደሉ መንገዲ ንዮሴፍ ክዘራረቦ ከሎ ብምንታይ ተዘራሪቦ? ብሕልሚ ተዘራሪቡ። ተሊኹም ተመለሱ። ብትኽክል። ብትኽክል ጽፉፍ ሕልሚ ናይ ኣምላኽ ተኾይኑ ክትነቕሕሉ እዩ ዝግባእ። እንታይ ክንደይ ሕልሚ ኢልና ክንሕዝ ገለ ኣይትበሉ። ብትኽክል ንሱ እንተኾይኑ ናትካ ቻነል፣ ቻነልካ ምንጻር፣ ዘይ ቻነልካ ኣይርዳእካን እዩ። ቻነልካ ኣነጺርካ ንዕኡ ድማ ብትኽክል ከምዚ ዝበሎ መዐቀኒ ቁመና ናይ መንፈሳዊ ዓለም ዝሓዝካ እንተኾይንካ፣ ካብ ትኽክል መንፈስ ዝመጽእ እንድሕር ኮይኑ፣ እቲ ናትካ መስመር ንሕልሚ እንታይ ክትገብሮ ትኽእል ኢኻ ማለት እዩ። ካብ መንፈሳዊ ዓለም ዝተቐመጠልካ ተልእኾ ከተፈጽመሉ ትኽእል ኢኻ። ዮሴፍ ዝተቐበሎ ሕልሚ፣ ዝተቐበሎ ተልእኾ ብሕልሚ ተዋሂብዎ፣ ብሕልሚ ተዘራሪቡ ኸዓ እንታይ ገይርዎ? ርሑቕ ዓዲ ኸይዱ ስርሑ ሰሪሑ ይመጽእ ማለት እዩ። ኣብ ተቐሚጡ ዓመታት ክሳብ ብሕልሚ እንደገና ዝርድኦ ድማ ሄሮዶስ ምማቱ፣ ሄሮዶስ መትዩ። ኣታ መልእኽቲ ሄሮዶስ ምስ ሞተስ መልእኽቲ ስደዱለይ ኣይብለን። ወላ ሓንቲ ኢንተርነት የለን። ቸክ ኣይገበረን። ገመል ገለ ሰዲዱ ወላ ሓንቲ ኣይገበረን። ሰብ ኣይለኣኸን። ግን ኣብ ሰዓቱ መን መጺኡ? መልኣኽ እግዚኣብሔር መጺኡ። ዋው! መልኣኽ እግዚኣብሔር መጺኡ ናብ ዮሴፍ። ብምንታይ መጺኡ? ብሕልሚ መጺኡ። ደበኽ ኢሉ ለይቲ። ሃሌሉያ! ኣብ ቻነሉ ኸዓ ጸኒሑ ዮሴፍ። እቲ ነቲ ህፃን ዝደሊ ሄሮድስ እንታይ ኢልዎ? መይቱ ኢልዎ። ሕጂ ናበይ ክትምለስ ትኽእል ኢኻ? ናብ እስራኤል ክትምለስ ትኽእል ኢኻ። እቲ ኮሚኒኬሽን ሕጂ እቲ ዝርርብ ራእይዎ። ቀሊል ምስጢር፣ ቀሊል ዕላማን ቀሊል ተልእኾን ኣይኮነን ተፈትዩ። እቲ ዝዓበየ ነጥበ መቐይሮ ናይ ደቂ ሰባት በዛ ዓይነት ሲስተም እዩ እንታይ ኮይኑ ተፈጺሙ። ሓደ ወሳኒ ምስጢር እኮ እዩ። ንዓለም እንታይ ዝገብር ማለት እዩ? ካብ ጸልማት ዘውፅእ መድሓኒ ዝውለደሉ ሲስተም እንታይ ነይሩ? ኣብ ናይ ሕልሚ ዓለም ነይሩ። ዝገርም እዩ። ጎይታ ኣብቲ ናትካ ቻነል ምስጢራት እንታይ ይገብር እዩ? ይሰርሕ፣ ይገልጽ እዩ። ኢየሱስ ጌታ ነው። ዳትስ ዋይ እቲ ኮሚኒኬሽን ናትና ክንዕቆ የብልናን። ኣበየናይ እቲ ናትና ዝርርብ ምስ ኣምላኽ ክንጽርን ብብዓት ክንሕዞን እንታይ ሰዓት እዩ። ምኽንያቱ ሕልምታት፣ ተልእኾታት፣ ዕላማታት፣ ማንኛው ሓድሽ ነገራት ኣበይ እዮም ዝመፁ ማለት እዩ? ካብኡ እዮም ዝመፁ። ኣብኡ ኢኻ ትቕበሎም፣ ኣብኡ ኢኻ ትርድኦም፣ ካብኡ ኣብ ዝረአ ዓለም እንታይ ትገብሮም? ተተግብሮም ማለት እዩ። እግዚኣብሔር ዝሃበካ ኢየሱስ ጌታ ነው። ጎይታ ይባረኽ። ነጣ ከም ዘሎ እተዋሃበካ ቻናል ኣጽኒዕካ ሕዝ በልዎ። ኣጽኒዕካ ሕዝ በልዎ። ኢብን ተንቢብናዮ ከምኡ ዝበልክዎ ማለት እዩ። ሄሮደስ ምስ ሞተ 19፣ እንሆ ኣብ ግብፂ መልኣክ እግዚኣብሔር ንዮሴፍ ብሕልሚ ተራእዩ። ኩለን ሕልሚ እየን። እቶም ህይወቱ እዚ ህፃን ዝደልዩ ሞይቶም እዮም እሞ ተንስእ፣ ነቲ ህፃን ነዲኡን ሒዝካ ናብ ምድሪ እስራኤል ኪድ በሎ። ንሱ ድማ ተንሲኡ ነቲ ህፃን ነዲኡን ሒዙ ናብ ምድሪ እስራኤል መፀ። ዝገርም እዩ። ኢሚዲየትሊ እዩ እቲ ዝርርብን ተግባራውነትን ተኣዛዝነትን እንታይ በቃ ድዒ ኣነ ኣብዚ ዮሴፍ ከማን ጾም ክወስድ እየ፣ ከነጽሮ እየ፣ ገለ ዝበሃል የለን። ገለ ወላ ሓደ የለን። ከምዛ ሰብ ንሰብ ዝዛረቦ ዘሎ እያ። እስኪ የማናይ ኢድኩም ሓፍ ኣብሉ። ጎይታ በልዎ። ኣብቲ ምሳኻ ዝዘራረበሉ ቻነል ተኣማመንን ምምልላስ ክገብር ደግፈኒ በልዎ። ሓግዘኒ በልዎ። ምሳኻ ተዘራሪበ በልዎ። ኣብዚ ምድሪ እዚ ከውርዶን ከፈጽሞን ዘለን ርጉጽነት ኣልብሰኒ በልዎ። ብተኣማንነት ክመላለስ በልዎ። እቲ ምሳኻ ዘራረበኒ በልዎ። ቻነል በልዎ። ክሕዞ በልዎ። ኣባይ ግለጸለይ በልዎ። ግለጸለይ በልዎ። ብምስትውዓል ክመላለስ ግለጸለይ በልዎ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ስለዚ ሓሊሙ ኸይዱ ገለ ትበሉ። እዚታት ተረድእዎ እቲ ሲስተም ማለት እዩ። እቲ ዝርርብ እዩ እዚ። ሰብ ዝርርብ ተዘይብሉ ምስ መንፈስ ኣምላኽ ወላ ሓንቲ ይኸይድ የለን። ተልእኾ ክቕበል ኣይክእልን እዩ፣ ሓሳብ ክቕበል ኣይክእልን እዩ፣ ምኻድ ክኸይድ ኣይክእልን እዩ። ስርሑ ብዙሕ መንገድታት እንታይ ክገብሮ እዩ ማለት እዩ? ቃልሲ ክህልዎ እዩ ማለት እዩ። ኢየሱስ ጌታ ነው። እቲ ካልኣይ ኪድ ከይበልና እውን ኢየሱስ ምዕራፍ 4 ፍቕዲ 1 እንታይ ትብል? ዝገርም እዩ። ኣብቲ ብመንፈስ ኣምላኽ ክፍተን ከሎ ሕፁይ ዮሴፍ፣ ሕፁይ ማርያም፣ ቀጺሉ ኢየሱስ ክርስቶስ ቀጥታ ኣብ ወንጌል ማቴዎስ ምዕራፍ 3 ብመንፈስ ቅዱስ ተቐቢሉ ማይ ጥምቀት ምስ ወሰደ፣ ሰማያት ተኸፊቱ፣ እግዚኣብሔር ኣቦ ዝፈትዎ ወደይ ብኡ ዝሰመርኩ ዝበሎ ድምፂ ካብ ሰማይ ምስ መፀ፣ ቀጥታ ምዕራፍ 4 እንተኺድከና ግን እንታይ ዝብል? ሽዑ መንፈስ ንየሱስ ብዲያብሎስ ክፍተን ናብ በረኻ ኣውፅኦ እዩ ዝብል። ሕጂ ክልተ መንፈስ ከነወዳድር ስለ ደለኹ እየ። ብትኽክል መንፈስ ኣምላኽ ተመሪሑ ተወሊዱ ዓብዩ መፅዩ። ብትኽክል ከዓ እንተኾይኑ፣ ዕብየት ክህልዎ እንተኾይኑ፣ ብትኽክል ካልእ መንፈስ ከዓ እንታይ ክገብረልዎ? ቴስት ክገብረልዎ። ምክንያቱ እንታይ ኢልዎ እግዚኣብሔር? ብዲያብሎስ እንታይ ክኸውን? ክፍተን። ኣበይ እዩ ዝብል ዘሎ? እታ ኣብ በረኻ ትብል ሒዝዋ። ኣብ በረኻ ማለት ደገፍ ኣብ ዘይብሉ ጽሞና ማለት እዩ። ሎሚ ሰብ ክልተ ማፃዎም ጀሚሩ ኣብ በረኻ ስለ ዘየለ ቀልጢፉ እንዳ እዩ ዝኸይድ። ቀልጢፉ ስጉ ዝዘራረቦ ቋንቋ እዩ ዝምልስ። ነብሱ ዝዘራረቦ ቋንቋ እዩ ዝምልስ። ምክንያቱ ደገፍ ኣለዎ። ስጋብ ሕጂ ኣብ በረኻ ኣይኮነን ዘሎ። ኣብ በረኻ ምህላው ኣብ ዝኾነ ይኹን ደገፍ ዘይብሉ ቦታ ማለት እዩ። ኣብ ፍጽም ሓገዝ ዘይብሉ ማለት እዩ። ኣብ ገዝኡ ከማን ዓፂ ዘሎ ኣይኮነን። ገዛኻ ተዓፂኻ ደኣ ኣብታ ጎድንኻ እንታይ ኣላ? ድኳን ኣላ። ጸባ ክሽትተካ እዩ፣ ባዕሉ ክሽትተካ እዩ። ስለዚ ኣብ በረኻ ትብል ሓዝዋ። እግዚኣብሔር ይባረክ። እቲ ዝኸበደ ኣብ የሱስ ክርስቶስ፣ ዲያብሎስ ኣብዚ እንታይ ቀጥታ ይመፅዎ? ንምንታይ ቀጥታ መፂዎ ኢልኩም ትሓስቡ? ክርስቶስ ብኻልኦት መንፈስ ወላ ሓንቲ ክፍተን ኣይክእልን። ምክንያቱ ኣብ ዕብራውያን ምዕራፍ 4 ካብ 14 ክሳብ 15 ብዘይ ሓጢኣት እዩ ዝብል። ከምዚ ኸማና ብኹሉ እንታይ ኮይኑ እዩ? ተፈቲኑ እዩ። ብምንታይ ጥራይ ብዘይ ሓጢኣት ማለት። ስለዚ ዝኾነ ይኹን መንፈስ ኣብ ሓጢኣት ስለ ዘይተረኽበ የሱስ ክርስቶስ ክትኖ ዝኽእል የለን። ኤልዛቤል ክትመጾ ኣይትኽእልን እያ። ደሊላ ክትመጾ ኣይትኽእልን እያ። ሓሶት መንፈስ ክመጾ ኣይክእልን እዩ። ማንኛው ክመጾ ኣይክእልን እዩ። ምክንያቱ ኣብኡ የለን፣ ምስኡ የለን። ዕብራውያን ምዕራፍ 4 ምጽዋ። ዕብራውያን ምዕራፍ 4 14 15። ደጊም ብዘይ ሓጢኣት ብኹሉ ከምዚ ኸማና እተፈተነ እዩ እምበኣር፣ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ኢሉ። ብሰማያት ዝሓለፈ ዓብዪ ሊቀ ካህናት የሱስ ወዲ ኣምላክ ካብ ዝህልወናስ ምእማንና ነጽንዕ። እንታይ ኣስምሩላ? ብሰማያት ዝሓለፈ እዩ ዝብል ዘሎ። ብሰማያት እንታይ? ዝሓለፈ። ኣብቲ ግዜ እቲ ብሰማያት ክሓልፍ ዝኽእል ወላ ሓደ መንፈስ የለን። ምክንያቱ ዓለም ብምልኡ ኣብ መጋረጃ ወይ መጋረዲ ናይ ዲያብሎስ እያ ዘላ። ስለዚ ማንም ሓጢኣት ስለ ዘይብሉ ሰማያት ክሓልፍ ዝኽእል ተዘይርከብ ነይሩ ምድሓን ኣይመፀን። ስለዚ ኣብ ጾምን ጸሎትን ክኣቱ ከሎ እምበኣር 40 መዓልቲ ምስ ጾመ፣ ምስ ጠመየ፣ ፈታኒ ምስ መጾ ሰማያት እዩ ሓሊፉ። ትኽ ኢሉ መን መጺኡ? ዲያብሎስ። ዲያብሎስ ብምንም ተኣምር ኣይግለጸልካን እዩ። ንዕኡ ዘስግእ ሰዓት ምስ በጽሐ ጥራይ ዝግለጸልካ። ምክንያቱ ቀዲሙ ደቀቕቲ እዮም ዝልእኽልካ፣ ሓሶት ልእኽልካ፣ ሕሜታ ልእኽልካ፣ መናፍስቲ ኣለዉ። ዝሙት ልእኽልካ፣ ኤልዛቤል ልእኽልካ፣ ደሊላ፣ ኩሉ ኩሉ እዚ መጽሓፍ ቅዱስ ናይ ኣምላኽ ሰባት ዝፈተኖም ማንኛው ዓይነት ሰብ ብሓጢኣት ዝነበረ ዝፍተኖ መንገዲ እንታይ ማለት እዩ? ጌና ሰማያት ክሓልፍ ኣይክእልን እዩ። ጌና ክልተ ለይቲ ምስ ሓደረ እንታይ ዝገብሮ? ናይ ስጋ ጠለብ ዝመጾ። ስለዚ የሱስ ክርስቶስ ግን ብሓጢኣት ስለ ዘይተወልደ እንታይ ኮይኑ ማለት እዩ? ቀጥታ ክፍትኖ ዝመጸ መን እዩ? ዲያብሎስ እዩ። ምክንያቱ መስተንክር እዩ ዲያብሎስ። ን4000 ዓመት ርእይዎ ዘይፈልጥ ሰብ ርእዩ። ን4000 ዓመት እንታይ ርእይዎ ዘይፈልጥ። ኣብዚ ግን የሱስ ክርስቶስ ረኣዩ። የሱስ ስለ ዝኾነ ከይትብሉ፣ ሕጂ ስጋ እዩ ለቢሱ ዘሎ። ስለዚ በዚ መንገዲ እዚ እምበኣር ዲያብሎስ ኣብ መንፈስ ዓለም ሰማያት ሰንጢቑ ክሓልፍ ከሎ እምበኣር ብኹሉ ዓይነት ፈተነ በርባዕት ብሰለስቲኡ ክፍተን ከሎ እንታይ ንርኢ ማለት እዩ? እቲ ዝርርብ ናይ ዲያብሎስ መንፈስ ቀጥታ እንታይ ገይርዎ ማለት እዩ? ስዒርዎ። ብዝብላዕ መጺኡ። ወዲ ኣምላኽ ተኾይንካ ካብዚ ከረን ጽደፍ መጺኡ። ቀጺሉ እውን ሰማያት ናብ ከረን ወሲዱ ኸዓ ናይዛ ዓለም ክብረት ብምልኡ እንታይ ገይርዎ? ኣርእይዎ። ፍግም ኢልካ ተሰጊድካለይ እንታይ ክህበካ እየ? እዚ ክህበካ እየ። ኩሉ ዓይነት ክፍተኖ፣ ብሓጢኣት ኣይኮነን ፈቲንዎ፣ ብቦታ እዩ ፈቲንዎ፣ ብስልጣን እዩ ፈቲንዎ። ኪድ ሰይጣን ኣለልይዎ ዶ? ኪድ ሰይጣን ርሓቕ ኢልዎ። That's why ወንጌል ማቴዎስ ምዕራፍ 4:11 ሽዑ እንታይ ንብል? መልኣኽቲ መጺኦም ከኣ እንታይ? ኣገልግልዎ። ክንደይ መልኣኽቲ እዮም መጺኦም ኣይንፈልጥን። መልኣኽቲ መጺኦም ከኣ እንታይ? ኣገልጊሎሞ። ሕጂ እቲ ዝርርብ ኣበይ እዩ ዘሎ? ኣብ መንፈሳዊ ዓለም እዩ ዘሎ። እቲ ዝርርብ ኣበይ ዝፍጸም ዘሎ? መንፈሳዊ ዓለም እዩ። ኢየሱስ ጌታ ነው። ሎሚ ዝርርብ ክበርህ ይበልዎ እስኪ። ዝርርብካ ይነጽር በልዎ። ኣብ መንፈሳዊ ዓለም ዝርርብ በልዎ። ኣነጺርካ ሕዞ በልዎ። ተዘራረብ በልዎ። መን ይዛረበካ ኣሎ ፍለጥ በልዎ። ስለዚ ዝርርብካ እምበኣር ኣብ መንፈሳዊ ዓለም ወሳኒ እዩ። እግዚኣብሔር ይባረክ። That's why የሱስ ክርስቶስ እምበኣር ብኩሉ መንገዲ እኳ ከምዚ ከማና እንተተፈተነ ብሓጢኣት ክፍተን ስለ ዘይክእል ግን ቀጥታ ዲያብሎስ መጺኡ ማለት እዩ። መን ይመጽእ ካብ መንፈሳዊ ዓለም ኣላልዩ ንዕኡ ዝመስል ውሳነ ወሲኑ። የሱስ ጌታ ነው። ሎሚ ኣብ ዝርርብ በልዎ። ኣየናይ መንፈስ ይመጽእ? ኣየናይ መንፈስ ይዘራረበካ? ነጺርካ ክትሕዝ በልዎ። ሰዓት እዩ በልዎ። ከም ኣማኒ፣ ከም ውሉድ ኣምላኽ ሰዓት እዩ በልዎ። እንተሪኢኹሞ ኣብ ብሉይ ኪዳን ብዙሕ መንገድታት ኣሎ። ከይበዝሓና ግን ኣብነት ሓደ ክንርኢ ኢና። ንኣብነት ኣብ ዳዊት ክንርኢ ኢና። ካልኣይ ሳሙኤል 2:1 ተሪእናዮ ናይ ዳዊት ጭቡጥነት ዝርርብ ክንርኢ ኢና። ብሉይ ኪዳን ክንሱ በቲ ሽዑ ዝነበሮ ብቕዓት ምስ እግዚኣብሔር ዝሓዞ ቁመና ግን እንታይ ገይሩ እዩ? ተዘራሪቡ። ካልኣይ ሳሙኤል ምዕራፍ 2 ፍቕዲ 1። ኣብ ምዕራፍ 1 ሳኦል ምስ ወዱ ክሞቱ ከለዉ ቤት ሳኦል ክትጠፍእ ከላ፣ ኣብ ምዕራፍ 2 ግን ኮነ ኸኣ ድሕሪ እዚ ዳዊት ካብ ከተማታት ይሁዳ ናብ ሓንቲ ዶ ክድይብ ኢሉ ንእግዚኣብሔር ጠየቖ። እግዚኣብሔር ድማ ደይብ በሎ። ዳዊት ከኣ ናበየነይቲ ክድይብ በለ፣ ንሱ ኸኣ ናብ ኬብሮን በሎ። ስፐሲፊክ ማለት እዩ፣ ንጹር። ዳዊትሲ ሽማግለ ኣኪቡ እንታይ ንግበር ገለ ኣይበለን። ቤት ሳኦል በቃ ሳኦል ምስ ወዱ ሞይቲ እንታይ ንግበር ገለ ይበል፣ ሰራዊት እኮ ኣለዎ። ግን እንታይ ኢሉ? ንእግዚኣብሔር እንታይ ገይሩ? ሓቲቱ፣ ጠይቑ። ናበይ ክድይብ ኢሉ። ክድይብ ዶ? ናበየነይቲ? ናብ ኬብሮን ደይብ። ሕጂ እግዚኣብሔር መጺኡ ክዳን ገይሩ ባድላ ገይሩ ኣይኮነን መጺዎ። እዚ ኣብ መንፈሳዊ ዓለም ብኸመይ ዓይነት ብቕዓት ርጉጽ ዝኾነ ውሳነ ወሲኑ ማለት እዩ ዳዊት። ኣነ ሕጂ ኣብ ዳዊት እየ ከተተኩሩ ደልየ ዘለኹ። ማዕረ ክንደይ ምስ እግዚኣብሔር ብጭቡጥ ይዘራረብ። ብጭቡጥ ከኣ ሃገር ይመርሕ። ብጭቡጥ ከኣ ይዋጋእ። ብጭቡጥ ከኣ ዝበሎ ከተማ እንታይ ይገብር? ንፍልስጤም ስዒሩ ይሕዝ። ኣባና ጀመረ ኣይኮነ ናይ እግዚኣብሔር ዝርርብ። ኣብነት ክኾነና፣ ኣርኣያ ክኾነና ኩሎም ናይ ኣምላኽ ሰባት እንታይ ኮይኑ ኣሎ? ዘውደቖምን ዘዐወቶምን ዝርርብ እንታይ ኮይኑ ኣሎ ማለት እዩ? ተጻሒፉ ኣሎ። መንፈሳዊ ዓለም ዝርርብ ማለት እዩ። ሰይጣን ተዘራሪቡ ዘውፅኦም፣ እግዚኣብሔር ተዘራሪቡ ከዓ እንታይ ዝገበሮም? ኣብቲ ዝብጻሕ ዘብጽሖም ማለት እዩ። ምስ እግዚኣብሔር ተዘራሪቦም፣ ምስ መንፈስ ተዘራሪቦም። እዚ ሓደ ካብቲ ኣማኒ ዳግም ዝተወለደ ውሉድ ኣምላኽ ዝኾነ ከዕብዮ ዘለዎ ወሳኒ ነጥቢ እዩ ማለት እዩ። ዝምድና ምስ ኣቦኻ ኣማዕቢልካ ክትገብሮ ዘለካ እዩ። ቀጺልና ተሪናዮ ካልኣይ ሳሙኤል 5 ካብ 1 ክሳብ 3፣ ካልኣይ ሳሙኤል 5 ክሳብ ፍቕዲ 19 ተሪእናዮ፣ ኩሉ እንዳሓተተ እንታይ ገይሩ ማለት እዩ ዳዊት? ነቲ ዝግባእ ቦታ ኣትይዎ ማለት እዩ። ኢየሱስ ጌታ ነው። ነጣኹም ዘለኩም በልዎ። ካብዚ ሰዓት ጀሚርካ በልዎ፣ ዝርርብ ምስ እግዚኣብሔር፣ ዝርርብ ምስ መንፈሳዊ ዓለም፣ በቲ እግዚኣብሔር ዘቃነየካ፣ በቲ እግዚኣብሔር ዘለማመደካ፣ ብጭቡጥ መንገዲ ክትውስን፣ ብጭቡጥ መንገዲ ከተተግብር ሰዓት እዩ በልዎ። ሰዓት እዩ በልዎ። ካብ ብዙሕ ፊደላት ምዝርራብ ካብ ኣምላኽ ድምፂ ሰሚዕካ ተግባራይ ምዃን እዩ ጽቡቕ። ከም በልዎ እንጣም ዘሎ ብዙሕ ዘረባ ድሕሪ ሕጂ ስራሕ ኣይስልጥን እዩ በልዎ። ካብ ኣምላኽ በልዎ ዝተቐበልካዮ ዝርርብ ተኣዚዝካ ግን በልዎ ተግባራይ ኩን በልዎ። ዕቤት ብኸምኡ እዩ ዝግስግስ። ዕቤት ብምንታይ ዝግስግስ? ብድምፂ እግዚኣብሔር እዩ ዝግስግስ። ብናይ እግዚኣብሔር ቋንቋ እዩ ዝግስግስ። ኢየሱስ ጌታ ነው። ምኽንያቱ ንሕና ካበይ ኢና ተወሊድና? ካብ ላዕሊ ኢና ተወሊድና። ካብ ላዕሊ ድምፂ፣ ካብ ላዕሊ ዝርርብ፣ ካብ ላዕሊ ዝኾነ መልእኽቲ ተቐቢልካ እንታይ ክትገብር ኢኻ ማለት እዩ? ክትግስግስ ኢኻ ማለት እዩ። ኣብ ህይወትካ ክትዓቢ ኢኻ ማለት እዩ። ኣብ ስራሕካ ክትግስግስ ኢኻ ማለት እዩ። ኣብ ኣገልግሎትካ ክትውስኽ ኢኻ ማለት እዩ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ራካታ ሲካታ ላባንዳ ኤላ ባንዳ። ዘካርያስ ምዕራፍ 1 ክነውፅእ ኢና። ኣብ ዝርርብ እውን ካልእ መንፈስ ክመጽእ ከም ዝኽእል እውን ክንርኢ፣ ነቢይ ዘካርያስ ከኣ ክዘራረብ ከሎ ክንሰምዖ። ሎሚ ዝርርብ ኣብ መንፈስ ከተጽንዑ ክትከዱ ኢኹም፣ ካብዚ ተበጊስና ማለት እዩ። ጎይታ ይባረኽ። ትንቢት ዘካርያስ ምዕራፍ 1 ካብ 18 ራእዩ። ዓይነይ ኣልዓልኩ ኢሉ። ነቢይ ሕጂ ብዓይኒ እዩ ዝርኢ ዘሎ። ነቢ ዘካርያስ ብዓይኒ እዩ መንፈሳዊ ዓለም ኣትዩ ዘሎ። እነሆ ኸኣ ኣርባዕተ ቀርኒ ረኤኹ። ኣነ ድማ ነቲ ዝዛረበኒ ዝነበረ መልኣኽ፣ "እዚኣቶም እንታይ እዮም?" በልክዎ። ንሱ፣ "እዚኣቶም እቶም ንይሁዳን እስራኤልን የሩሳሌምን ፋሕ ዘብልዎም ኣቕርንቲ እዮም" ኢሉ መለሰ። እግዚኣብሔር ከኣ ኣርባዕተ ሰራሕቲ ሓጺን ኣርኣየኒ። ሕጂ ነታ ዓዲ ንየሩሳሌም ንእስራኤል ዝብትን ዘሎ መንፈስ ካብ ካልእ መጺኡ ስራሕ ናይ ኣምላኽ ዘይኮነስ ስራሕ ጸልማት ዝሰርሕ ዘሎ መን ይርኢ ኣሎ? ነቢ ዘካርያስ ይርኢ ኣሎ። መን እዩ ዝዛረቦ ዘሎ? መልኣኽ እግዚኣብሔር እዩ ዝዛረቦ ዘሎ። ሽዑ ኣነ፣ "እዚኣቶም እንታይ ክገብሩ መጹ?" በልኩ። ንሱ ኸኣ፣ "እቲኣቶም ሓደ እኳ ርእሱ ከየልዕል ንይሁዳ ፋሕ ዘብሉ ኣቕርንቲ እዮም። እዚኣቶም ግና ከፍርህዎም፣ ነቕርንቲ እቶም ንሃገር ይሁዳ ፋሕ ከብሉ ኢሎም ቀርኖም ዘልዕሉ ኣህዛብ ከኣ ከውድቑ ዝመጹ እዮም" ኢሉ በለኒ ኢሉ። እቲ ምስጢር ኣበይ ረኺብዎ? ኣብ መንፈሳዊ ዓለም ረኺብዎ። ኣብ ገዛኻ ደቂስካ ከለኻ ብፍርሒ በድበድ ዘብል ሰዓት ተመጺኡካ፣ ሳምቲንግ መንፈሳዊ ዓለም ኣሎ ማለት እዩ። መንፈሳዊ ዓለም ዝገልጸልካ ምስጢር ተረኺብካ፣ ዘፍርሕ መንፈስ ኣብቲ ቦታ ተላኢኹ ኣሎ ማለት እዩ። ምክንያቱ እቲ ቋንቋ ናይ ሰማይ ክርዳኣና ኣለዎ። ዛትስ ዋይ ነቢ ዘካርያስ ስለ ሃገር እስራኤል ክሓስብ ምስ ጀመረ፣ መልኣኽ እግዚኣብሔር መጺኡ፣ "ስለምንታይ ከም ዝኾኑ ኣለዉ? ስለምንታይ ከም ዝኾኑ ኣለዉ?" ንዝብል መልሲ ረኺብሉ። ካብ ጸላኢ ናይ ጸልማት ኣጀንዳ እንታይ ገይሩ ማለት እዩ? ኣብቲ ቦታ በርባዕተ ቀጥቀጥቲ ሓጺን እዩ ተወኪሉ ዘሎ፣ ዘርእዮ ዘሎ ማለት እዩ። ግን ከ እቲ ምስጢር ኣብ መንፈሳዊ ዓለም እንታይ እዩ? ርእሶም ከየቕንዑ ክብተኑ ዝሰርሕ መንፈስ እዩ እንታይ ገይርዎ ማለት እዩ? ገሊጹሉ ማለት እዩ። ሰብ ስቕ ኢሉ ኣይኮነን ዝጃጁ፣ ሰብ ስቕ ኢሉ ኣይኮነን ዝፈርሕ፣ ስቕ ኢሉ ኣይኮነን ስርሑ ዝብተኖ። እዚ ምስጢር እዚ ዝርርብ ተዘይብልካ መንፈሳዊ ዓለም ክትረኽቦ ኣይትኽእልን ኢኻ። ስቕ ኢሉ ኣይኮነን ኣብ ሓደ ዓሌት ሕማም ስቕ ኢሉ ዝደጋገም፣ ስቕ ኢሉ ኣይኮነን ምስራሕ ዝኣቢ ዝበታተን፣ ስቕ ኢሉ ኣይኮነን ኣብ ሓደ ከተማ በቃ ናይ ወልፍን ዝሙትን ስርቅን ባእስን ዝኸውን። ዝገዝእ መንፈሳዊ ምስጢር ኣሎ። ስለዚ ብዝርርብ መንፈስ ኣብ እግዚኣብሔር ዝተገለጸልካ ሓለውቲ፣ ኣገልገልቲ፣ ብዓቢኡ ማሕበር ኣምላኽ እንተተንሲኡ ግን እንታይ ይገብሮ ማለት እዩ? ነቲ ምስጢር ኣብ ኣየራት ዘሎ፣ ኣብ ሰማያት ዘሎ ናይ ምፍራስን ናይ ምቡቃስን ስልጣን ኣለዎ። እግዚኣብሔር ይባረኽ። ስለዚ ምስጢር ኣብ መንፈሳዊ ዓለም እዩ ኩሉ ዝፍጸም። የሱስ ጌታ ነው። ነጣኹም ዘለኹም በሎ፣ ካብ ሰዓት ጀሚርካ በልዎ፣ መንፈስ ዝርርብ ክግለጸልካ ኣለዎ። ዝርርብ ኣብ መንፈስ ክበርሃልካ ኣለዎ ማለት እዩ። ናይ መጨረሻ ራእይ ዮሃንስ ክንርኢ ኢና። ብዙሓት ኣብነት ክንወስድ ንኽእል ኢና። ዮሃንስ ብዙሕ ግዜ ንጥቀመሉ ድማ ምዕራፍ 4 ክንርኢ ኢና፣ ምዕራፍ 5 እውን ከምኡ። እዚ እውን ብምርኣይ ዮሃንስ ሓደ ካብቲ ብምርኣይን ብምስማዕን መንፈሳዊ ዓለም ዝተጋህደሉ ሰብ እዩ። ይርኢ፣ ይሰምዕ። ክሰምዕ ከሎ ይርኢ፣ ክርኢ ከሎ ይሰምዕ። ዝገርም ዝርርብ እዩ። ምዕራፍ 4 ዮሃንስ፣ ራእይ ዮሃንስ ፍቕዲ 1 ኸዓ ከምኡ ይብል፣ ድሕሪ እዚ ድማ እንሆ ኣብ ሰማይ ክፉት ደገ ረኣኹ። እቲ ምሳይ ክዛረብ ከሎ ዝሰማዕክዎ ከም መለኸት ዝኾነ ቀዳማይ ድምፂ ኸዓ ድሕሪ ሕጂ ዝኸውን ነገር ከርእየካስ ነጀው ደይብ በለኒ ኢሉ። ሽዑ ብመንፈስ ኮንኩ፣ እንሆ ድማ ኣብ ሰማይ ዝፋን ተነቢሩ፣ ኣብቲ ዝፋን እውን ሓደ ተቐሚጡ ነበረ። እግዚኣብሔር ይባረኽ። ምዕራፍ 5 ፍቕዲ 1 እንተርኢናዮ እውን፣ ኣብ የማን እቲ ኣብ ዝፋን ተቐሚጡ ዘሎ ድማ ብውሽጥን ብወጻኢን ተጻሒፉ ብሸውዓተ ማሕተም እተሓትመ መጽሓፍ ረኤኹ ኢሉ። ናይ ዮሃንስ ራእይ ኸዓ ዕሙቕ ዝበለ መጽሓፍቲ ናይ መወዳእታ ዘበን እንታይ ገይርዎ? ርእይዎ። ከተማ የሩሳሌም ርእይዋ። ዝፋን ኣምላኽ ርእይዎ። ኩሉ መጻኢ ናይ መወዳእታ ዘበን ርእይዎ። ዝገርም እዩ። ብምርኣይን ብምስማዕን ናይቲ ዝእዝዞ ዝነበረ መንፈስ እንታይ ኮይኑ ማለት እዩ? ኩሉ መንፈሳዊ ዓለም በሪህሉ። ኢብን ኣብ ምዕራፍ 2 ራእይ ዮሃንስ ኣብ 19 ተኾይንና እንታይ ንኹለን ማሕበራት እቲ መንፈስ ዝብለን ዘሎ ይስምዓ ዝብል መን እዩ? እቲ መንፈስ። እቲ ሰብ ኣይኮነን ዝብል ዘሎ፣ እቲ መንፈስ። ስለዚ ኣብ መንፈስ ዝርርብ እንድሕር ዘይብልካ እንታይ ክትከውን ኢኻ ማለት እዩ? ወላ ሓደ ክትሕዝ ኣይትኽእልን። ስለዚ ኣብ መንፈስ፣ ምክንያቱ ሰብ ሕጂ ባይሎኬሽናሊ ሰብ ብኩሉ እንታይ ማለት እዩ? ይርኣይ ኣይርኣይ ኣብ መንፈስን ኣብ ዝረአ ዓለምን ኣሎ ማለት እዩ ኩሉ ሰብ። ስለዚ ኣየናይ መንፈስ ይጥቀመሉ ግን ብምልላይ እንታይ ዝኸውን ማለት እዩ? ዝፍለጥ ማለት እዩ። ብኸምኡ ኢና ንሕና ዳግም ተወለድ ንብል። ንምንታይ? ዳግም ምስ ተወለድካ ካብ ኣምላኽ ክትውለድ ድማ መንፈስካ እንታይ ክኸውን? ኣምላኽ ጥራይ ዝዛረበሉ ክኸውን። ተዘይኮይኑ ኣብ ዓለም ዘሎ መንፈስ ዘረጋግጸካ መንፈስ የለን። ተደልዩ ጠንቋላ ይጥቀመሉ፣ ተደልዩ ኣስማተኛ ይጥቀመሉ፣ ተደልዩ ካልእ ይጥቀመሉ፣ ተደልዩ ኩሉ ዓይነት ናይ ጸላኢ ይጥቀመሉ ማለት እዩ። ስለዚ ንማሕበር ፍልይቲ ዝገብራ ኣብ ካልእ፣ ኣብ ዓለም ፍልይቲ ካብ ዝገብራ ንማሕበር ኣምላኽ እንታይ ኣብዚ ኣዳራሽ ኣይኮነትን ትቕመጥ። ኣበያ ዘላ? መንፈሳዊ ዓለም እያ ዘላ። ስለዚ ናይ መንፈስ ቋንቋ፣ ናይ መንፈስ ዝርርብ፣ ኣብ መንፈስ ዘሎ ስራሕ፣ ኣብ መንፈስ ዘሎ ምስጢር እንዳተገለጸ ዘይትኸይድ ተኾይና፣ ጸላኢ ከዕንዋ፣ ጸላኢ ሕማም ከቕምጠላ፣ ኣጋንንቲ ከቐምጠላ፣ ርስሓት ከቐምጠላ፣ ብምንም ተኣምር ኣይክትሪኦን እያ። ስለዚ እንታይ ክኸውን እያ ማለት እዩ? ከምቲ ኣብ ዓለም ዘሎ መንፈስ እንታይ ክገብራ እዩ? ክቆጻጸራ እዩ ማለት እዩ። ወላ ንህይወትካ እየ ዝብለኩም ዘለኹ። ወላ ንርእስኻ ብምልላይ ዘይትኸይድ፣ መንፈስ ዘይርዳእካ ተኾይኑ፣ ሰብ ኢልካ ሰላም ዝበልካዮ ገለ ክትሕዝ ኢኻ። ኦኬ፣ እንታይ ደኣ ኮይኑ? ሲምሶም እኮ ንፍልስጤም ኣይትእተው፣ ደሊላ ናትካ ኣይኮነትን ክትበሃል ከሎ እኮ፣ እታ ሰብ እኮ ኣይኮነን ትዝርብ፣ እቲ መንፈስ እኮ እዩ ትዝርብ። ንደሊላ እኮ ኣይኮነን እቲ ቋንቋ። ኣብ መንፈሳዊ ዓለምስ የላን፣ ኣነ ክሰርሕ ምስኣ ኣይክእልን እየ። ስለዚ ብኣኣ ኸዓ ጸልማት እንታይ ክገብር እዩ? ናባኻ ክኣቱ እዩ። ስለዚ ንስኻ እንታይ ክትከውን ኢኻ? ክትወጽእ ኢኻ እዩ ዝብሎ ዘሎ እምበር፣ ምስ ሰብ ደኣ ሰብ እዩ እኮ በቲ ስጋ ምንም ፍልልይ የብሉን። እቲ ፍልልይ ኣበይ እዩ ዘሎ? ኣብ መንፈስ እዩ ዘሎ። የሱስ ጌታ ነው። ስለዚ ዝርርብ የድልየካ እዩ በልዎ። ብዕውር ከይትኸይድ፣ ጸሚምካ ከይትኸይድ፣ መንገዲ ከይጠፍኣካ፣ ምልላይ ከይጠፍኣካ፣ ውሳነ ከይጠፍኣካ፣ ንኣምላኽን ንዓኻን ዘየርብሕ ከይትውስን ምእንቲ ይበልዎ። መንፈስ ዝርርብ በልዎ። ኣገዳሲ ይበልዎ። ምስ ኣምላኽ ተዘራሪብካ መጻኢኻ ክትፈልጥ፣ ብዛዕባ ርእስኻ ክትርዳእ፣ ብዛዕባ ኣገልግሎትካ ክትርዳእ፣ ብዛዕባ መጻኢኻ ክትርዳእ፣ ዝርርብ ኣብ መንፈስ በልዎ። ኣገዳሲ ይበልዎ። ፍልጠትካ ኣብ መንፈሳዊ ዓለም ዘየዘራርበካ እንድሕር ኮይኑ ፊደል ይበሃል። ፍልጠትካ ኣብ መንፈሳዊ ዓለም ዘየዘራርበካ እንድሕር ኮይኑ እንታይ ይበሃል? ፊደል ይበሃል። ኢንፎርሜሽን እዩ ዘለካ እምበር ፍልጠት የብልካ። ሓበሬታ እዩ ዘለካ እምበር እንታይ የብልካ? ፍልጠት የብልካን። ምኽንያቱ ፍልጠትካ ኣብ መንፈሳዊ ዓለም ኣይትፈልጦን ኢኻ። ዛትስ ዋይ ሰብ ምስ እግዚኣብሔር ክዘራረብ ዘለዎ። ዛትስ ዋይ ብመንፈስ ቅዱስ ክሰምዕ ዘለዎ። ዛትስ ዋይ ካብ መንፈስ ቅዱስ ክመሃር ዘለዎ። ኣብ ኮሌጅ ከምኡ ተማሂርና ነርና። ትምህርትና ካብ ምንታይ? ካብ መንፈስ ቅዱስ እዩ። ካብ መጽሓፍ ኣይኮነን። ንሱ ንዓኻ እንታይ ክገብረካ እዩ? መስመር ከትሕዘካ ጥራይ ዘሎ እቲ ጽሑፍ። ኣብ መንፈስ ዘይትፈልጦ ተኾንካ እቲ ጽሑፍ ግን ንዓኻ እንታይ? ፊደል እዩ። ስለዚ እቲ እድገት፣ እቲ ዕቤት ናይ ማሕበር ለቨል ክውስኽ ከሎ ናብዚ ዝኣቱ ማለት እዩ። ናብዚ ዝኣቱ። እግዚኣብሔር ይባረኽ። ምኽንያቱ ካብ ፊደል ወፂኻ ኣበይ ክትኣቱ ኣለካ? ኣብ መንፈስ ክትርጎመልካ ክኽእል ኣለዎ። ሽዑ እቲ ኣብኡ ዝረኸብካዮ ሓበሬታ፣ ኣብ ምዕራፍ 1 ዝረኸብካዮ ሓበሬታ እንታይ ኮይኑልካ ኣሎ ማለት እዩ? መንፈስ ምስ ረኸብካዮ ፍልጠት ኮይኑልካ ኣሎ። ክትርድኦ ኢኻ፣ ከተተግብሮ ኢኻ ማለት እዩ። ኢየሱስ ጌታ ነው። እግዚኣብሔር ይባረኽ። ብዙሕ ኣብነታት ኣሎ መጽሓፍ ቅዱስ፣ ዝርርብ ኣብ መንፈስ ዘካየዱ፣ ዝተዓወቱ ኣለዉ፣ ዝወደቑ ኣለዉ። ስለዚ ንዕኡ መሰረት ብምግባር መጽናዕቲ ንውሰድ። ከም ተራ ኣይትውሰድዎ፣ ብጣዕሚ ኣገዳሲ እዩ። ንህይወትኩም ይኹን ንተዋህበኩም ዕዮ ገዛ ናይ እግዚኣብሔር፣ ንርእስኹም ንምርዳእ እውን ማለት እዩ። መን ኢኻ ንስኻ? ምስ እግዚኣብሔር ክትዘራረብ ከለኻስ በየናይ ቋንቋ ኢኻ ትዘራረብ? ንርእስኻ ክትፈልጣ ኣለካ። ኣጽሪኻ ኸኣ ብኣኣ ክትጸንዕ ኣለካ። ብኣኣ ኸኣ ምስ እግዚኣብሔር ትፈልጦ። ብኣኣ ኸኣ ስራሕካ ትሰርሕ። ብኣኣ ኸኣ ኣምላኽ ትሓትት። ብኣኣ ኸኣ እንታይ ትገብር? ተልእኾኻ ትፍጽም። ስለዚ መሳርሒ ሒዝካ ኣምላኽ ምሳኻ እዩ። ከተለሊ ክትጅምር ኢኻ ሽዑ። ብኣኣ ንገዛኻ ክገልጸልካ እዩ። ብኣኣ ንስራሕካ ክገልጸልካ እዩ። በታ ዘለማመደካ መስመር ንከተማ ተዋሂብካ ከተማ ክገልጸልካ እዩ። ኢየሱስ ጌታ ነው። ጳውሎስ ነዚ ተረዲኡ ንኤፌሶን ናብ ምርኮ ክርስቶስ ከምጽኣ ምስ ደለየ፣ ንኤፌሶን ሒዝዋ ዘሎ ኣራዊት መን ገሊጽሉ? እቲ መንፈስ ገሊጽሉ። ናይ እግዚኣብሔር መንፈስ ገሊጽሉ። ኤፌሶን ኣብ ትሕቲ ኣራዊት እያ ዘላ። እዚ ኣራዊት እዚ ከይሰዓርካዮ ኤፌሶን ናብ ትሕተ ክርስቶስ ክትማረኽ ኣይትኽእልን እያ ኢልዎ። ስለዚ ጳውሎስ እንታይ ዝፈልጥ ሰብ ነይሩ? ኣብ ክርስቶስ ዘሎኒ ፍልጠት እንተትፈልጡ ክብል ከሎ ጳውሎስ እንታይ እዩ ዝብል ዘሎ? ኣነ ዓቕምና ተመዚኑ መጽሓፍ ተዳልዩልና ኣሎ። ዝጸሓፍዎ ኢቭን የሱስ ክርስቶስ ኣይጸሓፎን። ኩሉ ዝመሃሮ መን እዮም ጽሒፎሞ? ኣብ ዝርእዩ ዝነበሩ ኣገልገልቲ እዮም ጽሒፎሞ። ዓቕሚ ናይ ሰብ እንታይ ስለ ዝነበረ፣ ቀልጢፉ እቲ ብጽሕና ክመጽእ ስለ ዘይክእል። የሱስ ክርስቶስ ግን እንታይ፣ ትምህርተይ ናይ ርእሰይ ኣይኮነን፣ ግብረይ ከኣ ናይ ርእሰይ ኣይኮነን። ናይ መን እዩ? ናይ ኣቦይ እዩ። ኣቦይ ይገብር፣ ኣነ ኸኣ ይገብር። ኣቦይ ይምህር እዩ፣ ትምህርቲ ናቱ እዩ። ኣነ ኸኣ እንታይ ይኸውን? ይምህር። ምኽንያቱ ፍልጠተይ ናይ ኣቦይ እዩ። ኣብ መንፈሳዊ ዓለም ኣለኒ እዩ ዝብል ዘሎ። ዝርርብ ኣለኒ። ዝርርብ ኣለኒ። ክዘራረብ ከለኹ ካብ ኣቦይ ሲ ቀጥታ እየ ናባኹም እንታይ ዝገብሮ ዘለኹ? ዝህበኩም ዘለኹ ይብል ኣሎ። ውህደትን ሓድነትን ኣለዎ ማለት እዩ። የሱስ ጌታ ነው። ነጣኹም ዘሎ ድሕሪ ሕጂ በልዎ። ዘንበብካዮ ኣብ ክርስቶስ ውህደት ገይሩ ብመንፈስካ ክዘራረብ ምጀመረ። ንሱ እዩ ፍልጠት ዝበሃል በሎ። ንሱ እዩ መንፈስ ኣምላኽ ምሂሩካ ዝበሃል በሎ። ካብ መንፈስካ ዝፍልፍል በሎ። የሱስ ጌታ ነው። የሱስ ጌታ እዩ በሉ እስኪ። እግዚኣብሔር ሓይለይ በሉ። ዝርርብ ኣብ መንፈስ በሉ። ዝርርብ ኣብ መንፈስ በሉ። ኣገዳሲ እዩ በልዎ። ኣገዳሲ እዩ በልዎ። ምስ ኣቦኻ ተዘራረብ በልዎ። መልኣኽ እግዚኣብሔር ክመጸካ ይኽእል እዩ። ድምጺ ክመጸካ ይኽእል እዩ። ሕልሚ ክመጸካ ይኽእል እዩ። ራእይ ክመጸካ ይኽእል እዩ። ርትዒ ክመጸካ ይኽእል እዩ። እግዚኣብሔር በዘለማመደካ በልዎ። ሎሚ ክትግስግስ ኢኻ በልዎ። ክትዓቢ ኢኻ በልዎ። ክትፈልጥ ኢኻ በልዎ። ክትግስግስ ኢኻ በልዎ። ኣብ ህይወትካ ክትዓቢ ኢኻ በልዎ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ካብ ዘለናዮ ሓፍ ክንብል ኢና። ሃሌሉያ። ራካታ ንጎይታ ዕልልታ እግዚኣብሔር። ሃሌሉያ። ክብሪ ሃቡ ንጎይታ። ዕልልታ፣ ዕልልታ፣ ዕልልታ። ራካታ ሲካታ ላባንዳ። ክርስትያን ናብ ተግባር ክኣቱ ተኾይኑ ቅድም ክዘራረብ ክኽእል ኣለዎ። ተግባር ማለት ግብሪ ናይ ስጋኻ ማለት ኣይኮነን። ተግባር ማለት ናይቲ መንፈስ ግብሪ ማለት እዩ። ናይቲ መንፈስ ተልእኾ ማለት እዩ። ናይቲ መንፈስ ኣፈጻጽማ ማለት እዩ። የሱስ ጌታ ነው። እስኪ የማናይ ኢድኩም ሓፍ ኣብሉ። ራካታ ሲካታ ላባ ኣቱ ሲካታ ላባንዳ ኤላ ባንታ ሲካታ። ሎማዓንቲ እግዚኣብሔር ዝዘራረበልኩም መስመር ክኽፈት እዩ። ብዙሓት ዝደናገረኩም ሎማዓንቲ ክንጽረልኩም እዩ። ሎማዓንቲ በዚ ኢምፓርት ክትኮኑ ኢኹም። እዚ ትምህርቲ ስቕ ኢሉ ኣይመጸን። እንታይ እዩ? ሎሚ ዝርርብኩም ክቕየር እዩ። ዝርርብኩም ክቕየር እዩ። ዝርርብኩም ክቕየር እዩ። ኣብ መንፈሳዊ ዓለም ዝርርብኩም ክቕየር እዩ። ክውስኽ እዩ ሎማዓንቲ። ክድይብ እዩ ሎማዓንቲ። ሎማዓንቲ ክውስኽ እዩ። ዝኣመነ ኣሜን ይበል። ሎሚ ምስ ኣቦኻ ክትዘራረብ ኢኻ። ምስ መንፈስ ቅዱስ ክትዘራረብ ኢኻ። ዝርርብካ ክውስኽ እዩ። ዝርርብኪ ክውስኽ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ላፓንታ ሲካታላ ባኣቶ ሲካታላ ባንቶ ሲካታላ ባንዳ። የማናይ ኢድኩም ሓፍ ኣብሉ። ሃሌሉያ። ራፓንታ ሲካታላ ባሃታ ዚላ ባንዳ። ክንጽሊ ኢና። ሎማዓንቲ ሓድሽ ነገር ክኸውን እዩ። ሎማዓንቲ ዝኽፈት ዘለዎ ክኽፈት እዩ። የዒንቲ ዝኽፈት ክኽፈት እዩ። ምርኻብ ዝኾነሉ ኣሎ። ሃሌሉያ። ዘረባ ዝንጽረሉ ኣሎ። ካብ ኣቦኻ ክንጽረልካ እዩ። ክንጽረልካ እዩ። ክንጽረልካ እዩ። ክንጽረልካ እዩ። ሎሚ ምኽፋት ክኸውን እዩ። ሎማዓንቲ ተዳለወ ተልዩ ሓድሽ ነገር ክቕበል እዩ። ራፓፓፓፓፓፓፓፓ ሪካታ ሳካታ ላባንዳ። ክንጽሊ ኢና ንሓደ ደቂቕ። ሃሌሉያ። ጸልዩ ንተወሰነ ደቃይቕ። ሃሌሉያ። ብልሳናት ጸልዩ። ራካቱ ሳካታ ላባንዳ። ኤላ ባንታ ሲካታ ላባንዳ። ራባንታ ሲካታ ላባንዳ። ሪባ ባባባባባባባባባ። ሪባ ባባባባባባ። ሎማዓንቲ መንፈሳዊ ዓለም ክልቀቕ እዩ። ምንቅስቃስ መላእኽቲ ክልቀቕ እዩ። ሎሚ ሕልምታት ክልቀቕ እዩ። ራእይታት ክልቀቕ እዩ። ሎሚ ዝርርብ ክልቀቕ እዩ። ኣብ ህይወትካ ክልቀቕ እዩ። ምርሒት ክትቀበል ኢኻ። ምርሒት ክትቀበል ኢኻ። ጸልዩ ሎማዓንቲ። ሃሌሉያ። እዚ ወርሒ እዚ፣ ሃሌሉያ፣ ሓደ ወሳኒ ስራሕ ክስራሕ እዩ። ሎሚ መንፈሳዊ ዓለም ክኽፈተልካ እዩ። መንፈሳዊ ዓለም ክኽፈተልካ እዩ። ሎሚ ኣገልግሎትካ ክኽፈተልካ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ንዓይሲ ምሕረትካ በዚሑለይ። ሪፓፓፓ ሳካታ ፓካታ ሳካታ ላባንዳ። ራቱ ሳካታ ላባሃታ ሳካታ ላባንዳ። ኤላ ባንታ ሲካታ ላባሃታ። ጸልዩ ብልሳናት፣ ጸልዩ። ደይቡ፣ ደይቡ፣ ደይቡ። ሎሚ ብመንፈስ ምስ ኮንኩ ኢሉ ዮሃንስ። ሃሌሉያ። ዝተኸፍተ ሰማያት ርእዩ። ሃሌሉያ። ብመንፈስ ክትከውን ኢኻ፣ ክኽፈት እዩ። ሎሚ ክኽፈት እዩ። ሃሌሉያ። ሎማዓንቲ ዝኽፈት ኣሎ። ሃሌሉያ። ሎሚ ብመንፈስ ክትከውን ኢኻ፣ ክኽፈት እዩ። የዒንትኻ ክኽፈት እዩ። መንፈሳዊ ዓለም ክኽፈት እዩ። ኣገልግሎትካ ክኽፈት እዩ። ስራሕካ ክኽፈት እዩ። ዕዮኻ ክኽፈት እዩ። ቤትካ ክኽፈት እዩ። ዝኣመነ ኣሜን ይበል። ሎሚ ዝኣመነ ኣሜን ይበል። ሎሚ ምኽፋት ክኸውን እዩ። ጸላኢ ዝሓዞ ክለቅቕ እዩ። ሎሚ ክለቅቕ እዩ። ሃሌሉያ። ላኩዛ ማሃንታ ዚና ማሃታ ዚና ባንዳ ኤላ ባንታ ሲካታ ሲካታ ላባንዳ ኤናናና ሲና ናና ሱናናና ራባንዳ ሲካቶ ራባንዳ ሲካታ ላባንዳ ሲካታ። ሎሚ ከምቲ ጻድቕ ሰብኣይ ተባህለ። ሃሌሉያ። ሎሚ ዓቢ ተልእኾ ዝሓዝካ ሰብ ኣለኻ። ዓቢ ኣገልግሎት ዝሓዝካ ሰብ ኣለኻ። ሎሚ እግዚኣብሔር ዝርርብካ ክኸፍቶ እዩ። ሎሚ ዝርርብካ ክኸፍቶ እዩ። ተራ ሰብ ኣይትኸውንን ኢኻ። ተራ ሰብ ኣይትኸውንን ኢኺ። ሎሚ፣ ሃሌሉያ፣ ናይ ሰማይ ኣቦኻ ክበጽሓካ እዩ። ጎይታ ክበጽሓካ እዩ። እግዚኣብሔር ክበጽሓካ እዩ። ሎሚ ዝኽፈት ኣሎ። ሰማያዊ ምኽፋት፣ ናይ እግዚኣብሔር ዝኾነ ምኽፋት፣ ናይ ኣቦኻ ዝኾነ ምኽፋት፣ ናይ ኣምላኽ ዝኾነ ምኽፋት፣ ሰማይ ክኽፈተልካ እዩ። መንፈስ ቅዱስ ከዘራርበካ እዩ። እግዚኣብሔር ከዘራርበካ እዩ። ዝተዳለወ ተልዩ ኣሜን ይበል። ዝተዳለወ ተልዩ ኣሜን ይበል። ዝተዳለወ ተልዩ ኣሜን ይበል። ራካታ ሴካታ ላባኣቶ ሳካታ ላባንዳ። ኦ፣ ሻካታ ካታ ካታ። ላቱዛ ማሃታዚ ማሃታዚና ማንዳ። ኡናናናና ሲካቶ ሳካታ ላባንዳ። ጂዘስ። ሎሚ ከቢድ ቅብኣት ክወድቕ እዩ። ሃሌሉያ። ከቢድ ክብሪ ክወድቕ እዩ። ሃሌሉያ። ዝቕብኡ ሰባት ኣለዉ። ሎማዓንቲ ኢምፓርት ዝኾኑ ሰባት ኣለዉ። ናብ መንፈስ ኣቦኦም ዝኣትዉ ሰባት ኣለዉ። ኣብ መንፈሳዊ ዓለም ዝኣትዉ ሰባት ኣለዉ። ተቐቢኦም ዝወርዱ ሰባት ኣለዉ። ሓይሊ ተቐቢሎም ዝወርዱ ሰባት ኣለዉ። ራኩታ ሲካታ ላቡንታ ሲካታ ላባንዳ ኤላባንታ ሲካታ ባንዳ ራቡና ማሃታ ሳካታ ላባንዳ ሺባ ባባባባባባባ ሌፓንታ ሲካታ ላባንዳ ኤላባንታ ሲካታ ላባታ ሲካታ ላባንዳ። ናናሲና ተዳለዩ፣ ተዳለዩ ጥራይ። እግዚኣብሔር ሎማዓንቲ ሓድሽ ነገር ክገብር እዩ። ዝፈርስ ክፈርስ እዩ። ዝትከል ክትክል እዩ። ምቕባል ዝኾነ ክቕበል እዩ። ሎሚ ዝቕበልዎ ነገር ኣሎ። ኢምፓርት ዝኾንዎ ነገር ኣሎ። ትቕበልዎ ነገር ኣሎ። ካብ ኣቦኻ ክትቅበል ኢኻ። ብመንፈስ ኣምላኽ ትቅበል ኢኻ። ሓድሽ ቅብኣት ትቅበል ኢኻ። ክብሪ ክልቀቕ እዩ። ሃሌሉያ። ኤላ ፓንታሲ ካታላባንዳ። መንፈስ ኣምላኽ፣ ሃሌሉያ። የማናይ ኢድኩም ሓፍ ኣብሉ። ሃሌሉያ። ድራር ጌታ እንዳወሰድና ክንጽሊ ኢና። እግዚኣብሔር ይባረክ። ገና ክንጽሊ ኢና። ሃሌሉያ። ድራር ጌታ፣ ስለ ድራር ጌታ ክንጽሊ ኢና። እግዚኣብሔር ድማ ሎማዓንቲ ምፍዋስ ክገብር እዩ። ሎማዓንቲ ምዝላል ክገብር እዩ። ሎማዓንቲ ምስጋር ክገብር እዩ። ሎማዓንቲ ምፍጣን ክገብር እዩ። ሎማዓንቲ ምግስጋስ ክገብር እዩ። ሎማዓንቲ፣ ሃሌሉያ፣ መልኣኽ እግዚኣብሔር ክግለጸልካ እዩ። ሎሚ ኣብ ቤትካ እተቐመጠ ሕማም ክንቀል እዩ። ሎማዓንቲ ክንቀል እዩ። ድኽነት ክንቀል እዩ። ከርተት ክንቀል እዩ። ጸላኢ ዘቐመጦ ክንቀል እዩ። ኣስማት ክንቀል እዩ። ድግምቲ ክንቀል እዩ። ሕማም ክንቀል እዩ። ሎማዓንቲ ክትፈጥን ኢኻ። ሎሚ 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 ክትፈጥን ኢኻ። ሰማይ ምሳኻ እዩ። እግዚኣብሔር ምሳኻ እዩ። ጎይታ ምሳኻ እዩ። እስኪ ክብሪ ንእግዚኣብሔር ኣምጽኡ። ሃሌሉያ። ራፓንታ ሲካ ታካቶ ሴኬቴሌ ቤንዶ ኤላ ባንታ ሲካ ኣላባ ኣቶ ጂና ባንዳ ራቱና ማሃታ ሳካታ ላባ ኣቶ ጂና ባንዳ። የማናይ ኢድኩም ሓፍ ኣብሉ። ስለ ድራር ጎይታ ክንጽሊ ኢና። እግዚኣብሔር፣ ሃሌሉያ፣ ሎሚ ድራር ጎይታ ኣብ ንወስደሉ፣ ሃሌሉያ፣ ብመንፈስ ፈውሲ ይኹን። ብመንፈስ ኣብ ነፍሲ ወከፍ ምህናጽ ይኹን። በዚ ድራር ጎይታ ሓሊፍካ እግዚኣብሔር ተኣምራት ግበር። ኣብ ነፍሲ ወከፍ ፈውሲ ግበር። ኣብ ሕቶኦም መልሲ ግበር። ሎማዓንቲ ዝተዓጸወ ምኽፋት ይኹን። ሎሚ፣ ሃሌሉያ፣ ሕማማት ይውደቑ፣ ማእሰርትታት ይውደቑ። ሎሚ ንህዝብኻ ህነጽ። ብመንፈስካ ሎማዓንቲ ጥዕና ይለቐቕ። ብመንፈስካ በረኸት ይለቐቕ። ሎሚ ብመንፈስካ እግዚኣብሔር ሓይሊ ይለቐቕ። ሎሚ ተኣምራት ይለቐቕ። ክብሪ ይለቐቕ። ራካታሲ ካታላባኣቶ ሳካታላባንዳ። ናይ እግዚኣብሔር መንፈስ ይሕለፎ። ተኣምራት ዝገብር መንፈስ፣ ሓይሊ ዝለቅቕ መንፈስ፣ ክብሪ ዝለቅቕ መንፈስ፣ ናይ ጎይታ ዝኾነ ሓይሊ ይለቐቕ። ኣብ ነፍሲ ወከፍ ዝወስዶ ፈውሲ ይኹን። ብስም ኣብን ወልድን መንፈስ ቅዱስን ሎሚ ባረኽክዎ፣ ባረኽክዎ፣ ባረኽክዎ። ንዝወስዶ ኩሉ ፈውሲ ይኹን። ንዝወስዶ ኩሉ ፈውሲ ይኹን። ንዝወስዶ ኩሉ ተኣምራት ይኹን። ንዝወስዶ ኩሉ ሓይሊ ይኹን። ሓይሊ ይኹን። ሓይሊ ይኹን። ራካታ ሲካታላባንዳ ኤላባንታ ሲካታላባንዳ። ዲያቆናት ክዕድሉና እዮም። ሃሌሉያ። ዲያቆናት ቅልጥፍ ኢልኩም ክትዕድሉ ኢኹም። ሃሌሉያ። ሻካታላባንዳ ሪካ ኣላባ ኣቶ ጂሰስ። ላራዙና ሃታዚ ካቱና ማሃታዚ ካቱና ማንዳ ሲካቱና ማንዳ ሻኩታ ላባሃታዚ ካቱ ላባንዳ ሲካታ ላባንዳ። ህልውናኻ ክብር ጎይታ፣ ሃሌሉያ። ሎሚ ህልውናኻ ይለቐቕ፣ ሃሌሉያ። ከምቲ ኣብ ቅድስተ ቅዱሳን፣ ሃሌሉያ። ሎሚ እግዚኣብሔር ክብርኻ ይለቐቕ። ሎሚ ኣብ ህዝብኻ ምድሓን ይኹን፣ ኣብ ህዝብኻ ምኽፋት ይኹን፣ ፈውሲ ይኹን፣ ፈውሲ ይኹን፣ ተኣምራት ይኹን። ዝተዓጽወ ዝተታሕዘ ሎሚ ይከፈት፣ ሎሚ ይከፈት። ሃሌሉያ። ራካቱ ሳካታላባንዳ። ጸልዩ ብድራር ጎይታ ንጎይታ ብመንፈስ እንዳተራኸብኩም ጸልዩ። ሃሌሉያ። ሎማዓንቲ ብመንፈስ ክትወስድዎ ኢኹም። ራባታ ሰካታላ ባጋቶ ሰካታላ ባጋቶ ጂዳ ባንዳ ሰካታላ ባንዳ ራቱና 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 ሳካቶ ራቱና። ራቱና ራቱና ሳካታ ራቱና ማሃታ ሳካታ ላባንዳ ራባ ሳካቶ ራባ ሃታ ሲካታ ላባጋቶ ጂላባንዳ ሪፓ ካቶ ሴኬቴሌ ቤጌቶ ሶኮቶ ሎባንዳ ራቱ ሳካታ ላባሃታ ሳካታ ላባጋቶ ጂሰስ ሪፓ ካቶ ሴኬቴሌ ቤጌቶ ሶኮቶ ሎባንዳ ራቱ ሳካታ ላባሃታ ሳካታ ላባንዳ ሪባ ባባ ባባ ሪካቶ ሴኬቴሌ ቤንዶ ሴኬቴሌ ቤንዶ ኤላ ባንታ ሲካቱራ አታ ሲካታ ላባ አቶ ጂላ ባንዳ ኤካቱ ሳካታ ላባ አቶ ሲካታ ላባንዳ ሪካቶ ሴኬቴሌ ቤሄቶ ሶኮቶ ሎባንዳ። ቅዱስ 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 እግዚኣብሔር፣ ቅዱስ መንፈስካ ይገለጽ። ሃሌሉያ። ሎሚ ቅዱስ መንፈስካ፣ ሃሌሉያ። ጎይታ ሎሚ መዓልቲ ምርኻብ ይኹን፣ ንብዙሓት ምርኻብ ይኹን። ሎሚ ሃሌሉያ ምርኻብ ይኹን። ሎሚ ኣብ ህይወቶም ምርኻብ ይኹን፣ ኣብ ስርሖም ምርኻብ ይኹን፣ ኣብ ስድራ ቤቶም ምርኻብ ይኹን፣ ኣብ ቤቶም ምርኻብ ይኹን። ራካታ ሲካታ ላባንዶ ሪፓ ፓፓ ፓፓ ሳካታ ላባንዳ ኤላ ባንታ። ኣዒንትኹም ጨፊንኩም ኣሰላስሉ። ብመንፈስ ናብ ጎይታ ጠምቱ። ብመንፈስ ናብ የሱስ ጠምቱ። ብመንፈስ ናብ ጎይታ ጥራይ ጠምቱ። ሃሌሉያ። ሎሚ ጎይታ ሃሌሉያ ክድህስሰካ እዩ። ሃሌሉያ። ንዓ ዝወደይ ኢሉ ክጽውዓካ እዩ። ሃሌሉያ። ሎሚ መዓልቲ ክድህስሰካ እዩ። ብመንፈስ ኩኑ። ሃሌሉያ። ሎሚ መዓልቲ እግዚኣብሔር ዝደልዮ፣ ሃሌሉያ፣ ሎሚ መዓልቲ ክስሕበካ እዩ። ሎሚ ክስሕበካ እዩ። ሎሚ ከፋጥነካ እዩ። ሎሚ ከፋጥነካ እዩ። ሎሚ ከፋጥነኪ እዩ። ሎሚ ከፋጥነካ እዩ። ራካታ ሲካታ ላባንዳ። ሎሚ ከፍጥነካ እዩ እግዚኣብሔር። ሎሚ ጸላኢ ዝኸልከሎ ከፍርሶ እዩ። ሃሌሉያ። ሎሚ መዓልቲ ዓገትኻ ክእለዮም። ሃሌሉያ። ተጻረርትኻ ክስጎጉ እዮም። ቤትካ ዝሓዙ ክስጎጉ እዮም። ስራሕካ ዝሓዙ ክስጎጉ እዮም። ማሕበርካ ዝሓዙ ክስጎጉ እዮም። ህይወትካ ዝሓዘ ክስጎግ እዩ። ሎሚ ወዲ ኣምላኽ መጺእልካ ኣሎ። እግዚኣብሔር መጺእልካ ኣሎ። የሱስ ወዲ ህያው ኣምላኽ መጺእልካ ኣሎ። ሎሚ መዓልቲ መንፈስ ኣምላኽ ክገዝኣካ እዩ። መንፈስ ኣምላኽ ከመሓድረካ እዩ። መንፈስ ኣምላኽ ክበጽሓካ እዩ። መንፈስ ኣምላኽ ክሕዘካ እዩ። ራካታ ሲካታ ላባንዳ። ኩላህና ተሒዝና ቃል ኣምላኽ ራካቶ ሳካታ ላባ ኣቶ ጂዳ ባንዳ ፕሪኮቶ ሰኬቴሌ ቤኤቶ ሶኮቶሎ ባንዳ ሪካቶ ሳካታ ላባ ሃታ ሳካታ ላባንዳ። እግዚኣብሔር ይባረኽ። ኩላህና ተሒዝና ብሓባር ድራር ጎይታ ክንወስድ ኢና። ቃል ኣምላኽ ከንብብ እየ። ሃሌሉያ። ወንጌል ማቴዎስ ቃል ኣምላኽ ከም ዝብል ጽሑፍ ኣሎ። ክበልዑ ከለዉ የሱስ እንጌራ ኣልዓለ፣ ባሪኹ ቆሪሱ ነቶም ደቀ መዛሙርቲ ሂብዎም፣ "እዚ ስጋይ እዩ፣ ውሰዱ ብልዑ" በሎም። ብስም የሱስ ክርስቶስ ክንወስድ ንኽእል ኢና። ጽዋዕ ኣልዒሉ ኣመስጊኑ ድማ ከምዚ እናበለ ሃቦም፣ "እዚ ምእንቲ ብዙሓትን ሕድገት ሓጢኣት ዝፈስስ ዘሎ ናይ ሓድሽ ኪዳን ደመይ እሞ፣ ካብዚ ኩልኹም ስተዩ።" ብስም የሱስ ክርስቶስ ክንሰቲ ንኽእል ኢና። ነቶም ዝጽበዩ ከምዚ ናቱ ገይሩ ናይ ዝገብር ኣይተራእየ ኣይተሰምዐ። ራቱ ሳካቱ ራባጋታ ዚካታ ላባኣቱ ጂሰስ ኤላ ባንታ ሳካታ ላባኣቱ ሳካታ ላባኣቱ ላባዳ ራፋካታ። ኣብ ህይወተይ ከማኻ ገይሩ የለን ዝእመኖ። ላባቱ ሳካታ ላባጋቶ ቲላባንዳ ሳካታ ላባንዳ ሪፓካታ ካታላ። ከማኻ ገይሩ የለን። ኣብ ህይወተይ ከማኻ ገይሩ የለን ዝእመኖ። ላካቶ ሳካታ ሌካቶ ሳካታ ላባጋቶ ጂሰስ ሪካቶ ሳካታ ላባጋቶ ሳካታ ላባጋቶ ቲላባጋቶ ሪካታ ሳካታ ላባጋቶ ሳካታ ላባጋቶ ቲላባንዳ ራፑና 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 ራፑና። ኤይ! ራቱ ሳካታላ። የማን ኢድኩም ሓፍ ኣብሉ እስኪ፣ ሓፍ ኣብሉ። ሃሌሉያ። ንእግዚኣብሔር ክብሪ ሃቡ፣ ንጎይታ ክብሪ ሃቡ። ሃሌሉያ። ሪና ማንቶ ሲካታ ባሃዳ ሻኩታ ላባንዳ ሪፓንታ ሳካታ ላባንዳ ሪፓ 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 ሪፓ። ህልውናኻ ክብሪ ኣምላኽ። ሻካታ ባባ ባባ ባባ። ሪፓ ፓ ፓ ፓ ሳካታ ላባንዳ ሪካቶ ሳካታ ላባንዳ። እዚ ፍቕርኻ ዝዓበየ ህላዌኻ ገይርኒ ኣሎ ዝሰኸረ። እዚ ፍቕርኻ ገይርኒ ኣሎ ዝዓበየ። ላባካታ ሲካታ ላባኣቶ ጂሰስ። ራቱ ሳካታ ላባንዶ ሲካታ ላባንዳ። ሬፓ ፓ ፓ ፓ። ሺፓ ፓ ፓ ፓ። ሪፓ ፓ ፓ ፓ። ሪፓ ፓ ፓ ፓ። ናይ እግዚኣብሔር መንፈስ፣ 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 ናይ እግዚኣብሔር መንፈስ። ጎይታ ተባረኽ በልዎ። ሃሌሉያ። ሪካቶ ሴኬቴሌቤንዶ ኤላ ባንታ ሲካቶ ራንዳ ራፓንታ ሲካታ። የማን ኢድኩም ሓፍ ኣብልዎ። ንጎይታ ኣኽብርዎ። ተወለድካ ኣብ ህይወተይ ከማኻ ገይሩ የለን ዝእመን። ያለ ልክ ያለ ገደብ ካንተ ከፍ በምስጋና የተፈራ የክብር ዘውድ ጫንከሩ የካህናት ሪካቶ ሳካቶ ራባባ። አይበቃህም፣ አይገልጽህም ከዚህ በላይ ነህ። ያለ ልክ ያለ ገደብ ከፍ ከፍ ያልከው በምስጋና የተፈራ የክብር ዘውድ ጫንከሩ የቃላት መደምደሚያ የዜማ ቅላቴ ላፑታ ሲካ፣ ላፑታ ሲካ። ራቱና፣ ራቱና፣ ራቱና ሳካታ ላባንዳ። እዚ ፍቕርኻ ገይርኒ ኣሎ ዝዓበየ ህላዌኻ ገይርኒ ኣሎ ዝሰኸረ። እዚ ፍቕርኻ ገይርኒ ኣሎ ዝዓበየ ህላዌኻ ገይርኒ። ላፓካታ እስኪ እዳውና ሓፍ ነብል ኩላትና። ሃሌሉያ። ራካታ ሳካታ ላባኣቶ ሪካታ ላጋቶ ቺዳባንዳ። ራፓታ ሲካታ ላባኣታ ሳካታ ላባንዳ። ሪፓ ፓ ፓ ፓ። ሪካታ ሳካታ። እንዳጸለኹም፣ እንዳጸለኹም። ሃሌሉያ። መንፈስ ቅዱስ ክሓልፍ እዩ። ሃሌሉያ። መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ሪካታ ባሃታ ሳካታ ላባንዳ። ባ ባ ባ ባ። ራ ባ ባ ባ። ሪፓ ካታ ሳካታ ላባንዳ። ኤላ ባንታ ሲካታ ላባንዳ። የማን ኢድኩም ሓፍ ኣብሎ፣ ሓፍ ኣብሎ። ሃሌሉያ። ሎማዓንቲ ናይ እግዚኣብሔር ሓይሊ ምጉናፍ ክኸውን እዩ። ናይ እግዚኣብሔር ሓይሊ ምጉናፍ ክኸውን እዩ። ናይ እግዚኣብሔር ሓይሊ ምጉናፍ ክኸውን እዩ። ጌና ካብ ዝለዓለ ክጓነፈና እዩ። ሎማዓንቲ ግዝኣት እንዳተኸፍተ እዩ። ግዝኣት ናይ ሓይሊ እንዳተኸፍተ እዩ። ግዝኣት ናይ ቅብኣት እንዳተኸፍተ እዩ። ፕሮፈቲክ ዓለም እንዳተኸፍተ እዩ። ትንቢታዊ ዓለም እንዳተኸፍተ እዩ። ነቢያት ክቕብኡ እዮም። ሃሌሉያ። ሎማዓንቲ ነቢያት ክቕብኡ እዮም። ቅብኣት ክፍሰስ እዩ። የእዳውኩም ሓፍ ኣብሎ። ሃሌሉያ። ራፓንታ ሲካታባንዳ። ቅብኣት ክወርድ እዩ። ሃሌሉያ። ቅብኣት ክወርድ እዩ። ሃሌሉያ። መንፈሳዊ ዓለም ዝኣትዉ ኣለዉ። ሎሚ ኣዒንቲ ዝኽፈት ኣሎ። ሓይሊ ዝልቀቕ ኣሎ። ሓይሊ ዝልቀቕ ኣሎ። ሓይሊ ዝልቀቕ ኣሎ። ምቕባል ክኸውን እዩ። ምእታው ክኸውን እዩ። ንላዕሊ ምድያብ ክኸውን እዩ። ምድያብ ክኸውን እዩ። ምድያብ ክኸውን እዩ። ሎሚ ብስም የሱስ ምድያብ ይኹን። ብስም የሱስ ምድያብ ይኹን። ምእታው ይኹን። ምእታው ይኹን። ምእታው ይኹን። ይከፈት፣ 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 ይከፈት። ራባባባባባባባባ። ሪባባባባባባባ። ሪባባባባባባባ። ምቅጽጻል ናይ እግዚኣብሔር። ሃሌሉያ። መንፈስ ሓዊ ይለቐቕ። መንፈስ ሓዊ ይለቐቕ። እሳት መንፈስ ቅዱስ። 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 ሪባ፣ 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 ሪባ። ሪባ፣ ሪባ፣ ሪባ። ራባባባባባባባ። ሪባባባባባባባ። ራባባባባባ። እሳት መንፈስ ቅዱስ። እሳት መንፈስ ቅዱስ። ፋየር፣ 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 ፋየር። ኤራ ፓንታ ሲካታ ፓካታ። ራባባባባባባ። ሪፓፓፓፓፓፓ። እሳት መንፈስ ቅዱስ ንቕድሚት ኣውጽኦ። ሪፓፓፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ ናይ እግዚኣብሔር ሓይሊ፣ ናይ እግዚኣብሔር ሓይሊ ንቕድሚት ኣውጽኦ። ሻካታላ ፓንዳ። ራፓፓፓፓፓፓፓ። ጸልዩ ካልኦት፣ ጸልዩ ካልኦት። ካብ መንፈስ ኣይትውጽኦ፣ ካብ መንፈስ ኣይትውጽኦ። ሃሌሉያ። ናይ እግዚኣብሔር እሳት እንዳተለቐቐ እዩ። ክብሪ ኣሎ፣ ኣብዚ ሕብረት ክብሪ ኣሎ፣ ክብሪ ኣሎ። ራፓፓፓፓፓፓፓ። ሪፓፓፓፓፓፓፓ። ሪፓፓፓፓፓፓ። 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 ሪፓፓፓፓፓ። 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 ራፓንታ ሲካታ። ኤፓፓፓፓ። ሻፓፓፓፓፓ። ሪፓፓፓፓፓ። ሪፓፓፓፓፓ። እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ፣ እሳት መንፈስ ቅዱስ። ሪካታ ፓንታ፣ ኤላ ባንታ ሲካታ፣ ሪካታ ሳካታ ላባንዳ፣ ኤላ ባንታ ሲካታ ላባንዳ፣ ሪካታ ሳካታ ላባንዳ፣ ኤላ ባባባባባባባባ፣ ሪባባባባባባባ፣ ሪባባባባባባ፣ ኤላ ባንታ። የእዳኩም ሓፍ ኣብሉ፣ የእዳኩም ሓፍ ኣብሉ። ሊካታ ሲካታ ላባንዳ። የማናይ ኢድኩም ሓፍ ኣብሉ። የማናይ ኢድኩም ሓፍ ኣብሉ። ሃሌሉያ። ሎሚ ጎይታ ዝኸፍቶ ምኽፋት ኣሎ። ሎሚ ሓድሽ ኣቕጣጫ ዝቕይሩ ሰባት ኣለዉ። ሎሚ ዝቕይሩ ሰባት ኣለዉ። ሎሚ ዝቕይሩ ሰባት ኣለዉ። ሎሚ ኣቕጣጫኻ ክትቅይር ኢኻ። ሎሚ ክትቅይር ኢኻ። ሎሚ ክትቅይር ኢኻ። ራባባባባባባባ። ሪፓፓፓፓፓፓ። ኤላ ፓንታ ሲካታ ባንዳ። ኤላ ፓንታ ሲካታ ላባንዳ። ኤላ ፓንታ ሲካታ። መልኣኽ እግዚኣብሔር ዳኣተወ ዝርኢ ዘለኹ። ሓድሽ መልኣኽ ሎሚ መዓልቲ፣ ሃሌሉያ። ሎሚ ናብዚ ሕብረት፣ ሃሌሉያ። ሓድሽ ክብሪ ሒዙ ኣትዩ ኣሎ። ሓድሽ ክብሪ ሒዙ ኣትዩ ኣሎ። የእዳኩም ሓፍ ኣብሉ። ብመንፈስ ኩኑ፣ ሃሌሉያ። ራባባባባባባባ። ሪባባባባባባ። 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 ፓወር ይሕለፍ፣ ፓወር ይሕለፍ፣ ፓወር ይሕለፍ፣ ፓወር ይሕለፍ፣ ፓወር ይሕለፍ። ፓወር፣ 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 ፓወር። ራባባባባባባ። እሳት መንፈስ ቅዱስ ናብዚ ውጽኦም፣ ናብዚ ውጽኦም ብመንፈስ ንዘለዉ። ሪካፓፓፓፓፓ። ሻፓንታ ሲካታ። ሊካቶ ሴኬቴ። ኤላባንታ ሲካታ። ራዱና ማሃታ ዚና ማሃታ። ኤላባፓፓፓፓ። ኢየሱስ፣ ኢየሱስ። ሎሚ ምኽፋት ይኹን። ሎሚ ምኽፋት ይኹን። ሎሚ ምኽፋት ይኹን። ሎሚ ሓይሊ ይኹን። ሓይሊ ይኹን። ኤላ ፓንታ ሳካታ ፓንዳ። ራቱ ሳካታ ላባሃቶ ጂላ ፓንዳ። ኤላ ባንታ ሲካታ። የእዳኩም ሓፍ ኣብሉ። ጌና ዝቕብኡ ሰባት እየ ዝርኢ ዘለኹ። ተዳለዉ፣ ኣይትውጽኡ። ሃሌሉያ። እግዚኣብሔር ዝቐብኦም ሰባት፣ ሎማዓንቲ ዝፈልዮም ሰባት ኣለዉ። ሓድሽ ኣቕጣጫ ክትኣትዉ ኢኹም። የዒንቶም ዝኽፈት፣ ሓይሊ ዝቕበሉ። ሪባ፣ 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 ሪባ። ሎሚ ሓይሊ ይሕለፍ፣ ቅብኣት ይሕለፍ፣ ሓይሊ ይሕለፍ፣ ቅብኣት ይሕለፍ፣ ሓይሊ ይሕለፍ፣ ቅብኣት ይሕለፍ፣ ፓወር ይሕለፍ፣ ፓወር ይሕለፍ፣ ፓወር ይሕለፍ፣ ፓወር ይሕለፍ፣ ፓወር ይሕለፍ። ራፓ፣ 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 ራፓ። ሪባ፣ ባ፣ ባ። ኤይ! ራካታ ሲካታ ላባንዳ። ኤላባንታ ሲካታ። ሻባ ፓ ፓ ፓ ፓ ፓ። ሪባ ባ ባ ሲካታ። ሻካታ ፓካታ። ኤላባንታ። ሎሚ ዝተዓጽወ ማዕጾ ክኽፈት እዩ። ሎሚ ዝተዓጽወ ማዕጾ ክኽፈት እዩ። ሎሚ ዝተዓጽወ ማዕጾ ክኽፈት እዩ። ሎሚ ጠጠው ዘበለካ ክንቀል እዩ። ዝሓዘካ ክንቀል እዩ። ዝሓዘካ ክንቀል እዩ። እግዚኣብሔር ብህልውንኡ ክነቕሎ እዩ። ብኽብሩ ክነቕሎ እዩ። ብሓይሉ ክነቕሎ እዩ። ዝኣምን ኣሜን ይበል። ዝኣምን ኣሜን ይበል። ላናናናሲ ራኩታ ሲካ ታፓካታ ኤላ ፓንታ ሲካ ኣላቫኣቶ ሲካ ታላቫንዳ ብሪኮ ኦሎቫኣታ ሳካ ታላቫንዳ ኤላ ቫንታ ሲካ ኣላቫኣቶ ዚላቫንዳ ራቱ ሳካ ታላቫሃታ። ሎሚ እግዚኣብሔር ኣቕጣጫኻ ክቕይር እዩ። ሎሚ ምድያብ ክኾነልካ እዩ። ምድያብ ክኾነልካ እዩ። ዝኣመነ ነብሲ ምድያብ ክኾነሉ እዩ። ሎሚ ምእታው ክኾነልካ እዩ። ምኽፋት ክኾነልካ እዩ። ምፍጣን ክኾነልካ እዩ። ምግስጋስ ክኾነልካ እዩ። ምድያብ ክኾነልካ እዩ። ምእታው ክኾነልካ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ላፓታ ሲካ ኣላቫኣቶ ጂሰስ። ናይ እግዚኣብሔር መንፈስ ኣብ ልዕሊ ኣይዕረብ። ናይ እግዚኣብሔር መንፈስ ሻካታላቫኣቶ ጂሰስ። ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ፣ ናይ እግዚኣብሔር መንፈስ ሊካቶ ሴተለቤንዶ ኮፍ ኣብሎ። ራካታ ሳካታላቫኣቶ ጂሰስ። ኤላቫንታ ሲካ ኣላቫኣቶ ጂሰስ። ናይ እግዚኣብሔር መንፈስ ኣብ ልዕላ ይኹን። ናይ እግዚኣብሔር መንፈስ ኣብ ልዕላ ይኹን። ናይ እግዚኣብሔር መንፈስ ካብዚ ወርሒ እዚ ምፍጣን ይኹን። ካብዚ ወርሒ እዚ ምፍጣን ይኹን። ካብዚ ወርሒ እዚ ምዕባይ ይኹን። ካብዚ ወርሒ ምኽፋት ይኹን። ምፍጣን ይኹን። ምፍጣን ይኹን። ምፍጣን ይኹን። ሎሚ እዚ ወርሒ እዚ ክእዘዘካ እዩ። ሎሚ ዝኽፈተልካ ምኽፋት ኣሎ። ምፍጣን ክኸውን እዩ። ምድያብ ክኸውን እዩ። ምድያብ ክኸውን እዩ። እስኪ ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ሎማዓንቲ ሓድሽ ነገር ኣሎ። ሎሚ እዚ ወርሒ እዚ ክግዛኣካ እዩ። ዝርርብካ መንፈሳዊ ዓለም ክዓቢ እዩ። ሎሚ ዝርርብካ ምስ ኣቦ ክዓቢ እዩ። ምስ መላእክቲ እግዚኣብሔር ክዓቢ እዩ። ሎሚ ብሕልሚ ብራእይ ብናይ እግዚኣብሔር ቋንቋ ክርዳእካ እዩ። ናይ እግዚኣብሔር ቋንቋ ክርዳእካ እዩ። ናይ እግዚኣብሔር ቋንቋ ክርዳእካ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ሎሚ ዓንቲ ብዙሓት ጎይታ ሕልምኹም ክቕይሮ እዩ። ሕልምታትኩም ክቕየር እዩ። መልእኽቲ እግዚኣብሔር ክትቅበሉ ኢኹም። መልእኽቲ እግዚኣብሔር ክትቅበሉ ኢኹም። ራእይታትኩም ክቕየር እዩ። ድምፂ እግዚኣብሔር ክትሰምዑ ኢኹም። መንፈሳዊ ዓለምኩም ክቕየር እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ኣገዳሲ ነገር በልዎ ነጣኹም ዘሎ ምስ እግዚኣብሔር ምዝርራብ እዩ በልዎ። ምስ መንፈስ ኣቦኻ በልዎ። ምስ ጎይታ በልዎ። ምስቲ ዝወለደካ መንፈስ በልዎ። ምስኡ ክትዘራረብ ኢኻ በልዎ። ክትፈጥን ኢኻ በልዎ። ክትዓቢ ኢኻ በልዎ። ክትወፅእ ኢኻ በልዎ። ክትድይብ ኢኻ በልዎ። እግዚኣብሔር ምሳኻ እዩ። እግዚኣብሔር ምሳኻ እዩ። ወዲ ኣምላኽ ምሳኻ እዩ በልዎ። የሱስ ምሳኻ እዩ በልዎ። ካብዚ ሰዓት ጀሚርካ በልዎ፣ ተራ ኣይትኸውንን ኢኻ በልዎ። ተራ ኣይትኸውንን ኢኻ። ተራ ኣይትኸውንን ኢኻ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ሎማዓንቲ ዝርርብኩም ክቕየር እዩ። ምስ ሰብ ተዛሪብኩም ትኽእልዎ ኢኹም። ምስ እግዚኣብሔር ግን ሎማዓንቲ ጽሩይ ክኾነልኩም እዩ። ምስ መንፈስ ኣምላኽ ክጸርየልኩም እዩ። ምስ መላእኽቲ እግዚኣብሔር ክጸርየልካ እዩ። ሕልምታትካ ክጸርየልካ እዩ። ራእይታትካ ክጸርየልካ እዩ። ዝኣመነ ኣሜን ይበል። ዝኣመነ ኣሜን ይበል። ዝኣመነ ኣሜን ይበል። ጎይታ ከምኡ እዩ ዘርእየኒ ዘሎ። ብዙሕ ክኽፈት። ሃሌሉያ። መንፈሳዊ ዓለምኩም ክኽፈት፣ ስራሕኩም ክኽፈት፣ ኣገልግሎትኩም ክኽፈት። ሎማዓንቲ ክትዓቢ ኢኻ። ከም ዳዊት ዳዓበየ ኸደ። ከም ዳዊት ዳዓበየ ኸደ። ሎማዓንቲ ዳዓበኻ ክትከይድ ኢኻ። ዳወፅኻ ክትወፅእ ኢኻ። ዳሰፋሕካ ክትሰፍሕ ኢኻ። ዝኣመነ ኣሜን ይበል። ዝኣመነ ኣሜን ይበል። ነጣኹም ዘሎ ጉዳይካ ክዓቢ እዩ በልዎ። እግዚኣብሔር ዝሃበካ በልዎ። ዳሰፍሐ ክመጽእ እዩ በልዎ። ዳዓበየ ክመጽእ እዩ በልዎ። ተኣማመን በልዎ። በቲ ዝወለደካ መንፈስ ብጎይታ የሱስ በልዎ። ተኣማመን በልዎ። በይኑ በልዎ። በይንኻ ክትከውን በልዎ። ኣይሓድገካን እዩ። ከዕብየካ እዩ። ከሰልጥነካ እዩ። ከስፍሓካ እዩ በልዎ። ከፍርየካ እዩ በልዎ። ዝኣምን ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። እስከ ዕልልታ፣ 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 ዕልልታ። ሃሌሉያ። ሽብሸባ። ሽብሸባ፣ ሽብሸባ፣ ሽብሸባ። ሸብሸባ እስኪ፣ ሕቖኹም ስብር ኣቢልኩም። ካስካ ብምዃነይ፣ ውሉድካ ብምዃነይ፣ ኣብ ናይ ህይወት መዝገብ ጽሒፍካዮ ስመይ፣ መግለጺ የብሉን ብዙሕ እዩ ሰላመይ። ንዓኻ፣ እወ ንዓኻ፣ የሱስ ንዓኻ፣ ኣይሰልችወንን ኩሉ ግዜ ክብር እብለካ። ንዓኻ፣ እወ ንዓኻ፣ የሱስ ንዓኻ፣ ኣይስልችወንን ኩሉ ግዜ ክብር እብለካ። ክበር፣ ክበር በይንኻ፣ ክበር፣ ክበር በይንኻ፣ ክበር፣ ክበር በይንኻ፣ ክበር፣ ክበር በይንኻ። ንገስ፣ ንገስ በይንኻ፣ ንገስ፣ ንገስ በይንኻ፣ ንገስ፣ ንገስ በይንኻ፣ ንገስ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክዕልል እየ፣ ክዕልል እየ፣ ኣየቋርጽን ንዓኻ ክዝምር እየ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክዕልል እየ፣ ክዕልል እየ፣ ኣየቋርጽን ንዓኻ ክዝምር እየ። ሓጢኣት ናይ ዓለም ኣይተገሸን፣ ኣምላኽ ኣለኻ፣ ኣምላኽ ኣለኻ። ኣቤት ትዕግስቲ፣ ኣታ ሓቢሮም ክጻረሩኻ፣ ክጻረሩኻ። ኣነ ክኸብር ተባሪካለይ፣ ሓሳር መከራ ጸገምካ ስለይ፣ ከተጸብቖ ዘለዓለመይ፣ ከተጸብቖ ዘለዓለመይ። ዘመን ህይወተይ ክዝምረልካ፣ ክሳዕ ዘለኹ ከመስግነካ፣ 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 ክዕልለልካ፣ ክዕልለልካ። ዘመን ህይወተይ ከመስግነካ፣ ክሳዕ ዘለኹ ከመስግነካ፣ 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 ክዕልለልካ፣ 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 ክዕልለልካ። ኣብ መስቀል ሞይትካ ከተድሕነኒ፣ ኣጸላእኩኻ ምስ ፈተኻኒ፣ ከምዚ ርኢኹ ኣገሪሙኒ፣ ዘይንቡር ኮይኑ ኣደኒቑኒ። ሓያል ፍቕርኻ ሓይለይ ኮይኑኒ፣ ክዝምረልካ ይድርኸኒ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክሽብሽብ እየ፣ ክሽብሽብ እየ፣ ኣየቋርጽን ንዓኻ ክሽብሽብ እየ። ውራየ ኣምላኽ ንዓኻ እዩ ውራየይ፣ ውራየ ኣምላኽ ንዓኻ እዩ ውራየይ። ሽብሸባ። ውራየ ኣምላኽ ንዓኻ እዩ ውራየይ፣ ውራየ። ከመስግነካ፣ ክባርኸካ፣ እውድሰካ ንዓኻ ጥራይ። ዘይንዓኻ ምኽባር ካልእ የብለይን ውራይ፣ ዘይንዓኻ ምኽባር ካልእ የብለይን ውራይ፣ ዘይንዓኻ ምኽባር ካልእ የብለይን ውራይ፣ ዘይንዓኻ ምኽባር ካልእ የብለይን ውራይ። ውራየይ ኣምላኽ ንዓኻ እዩ ውራየይ፣ ውራየይ ኣምላኽ ንዓኻ እዩ ውራየይ፣ ውራየይ ኣምላኽ ንዓኻ እዩ ውራየይ፣ ውራየይ ኣምላኽ ንዓኻ እዩ ውራየይ። ካብ በጻሕካኒ ሰማያዊ ምብጻሕ ዝምረ ክብረካ የሱስ ኣብ ጸጸባ። ካብ በጻሕካኒ ሰማያዊ ምብጻሕ ዝምረ ክብረካ የሱስ ኣብ ጸጸባ። ብርክብል ዝጅምሮ ናይ ህይወተይ ቀንዲ ውራየይ ኣምላኽ ንዓኻ እዩ በዓል በዓል። ብርክብል ዝጅምሮ ናይ ህይወተይ ቀንዲ ውራየይ ኣምላኽ ንዓኻ እዩ እስከ ውራየይ፣ ውራየይ ኣምላኽ ንዓኻ እዩ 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 ውራየይ። እስኪ ዕልልታ ንእግዚኣብሔር ይኹን። ሃሌሉያ። ዕልልታ፣ ዕልልታ፣ ጣቒት፣ ዕልልታ፣ ጣቒት፣ ዕልልታ። ዝተሓጎሰ ተልዩ ደጊሙ ሃሌሉያ ንጎይታ ክብሪ ይሃብ፣ ንጎይታ ዕልልታ። ኢየሱስ ጌታ ነው። ጎይታ ይባረኽ። እዚ ወርሒ እዚ ብምልኣት በልዎ፣ ዝቕጽል ዘሎ ኣዋርሕ በልዎ፣ ብጎይታ ክግዛኣካ እዩ በልዎ። ሎማዓንቲ ተኸፊቱ ኣሎ በልዎ። ብናይ እግዚኣብሔር ስልጣን በልዎ። ተጻረርትኻ ተበቲኖም እዮም በልዎ። ጸላእትኻ ተባሪሮም እዮም። ማይ ከም ዝብተን በልዎ፣ ተበቲኖም እዮም በልዎ። ኣብ ስራሕካ ክትፈጥን ኢኻ በልዎ። ኣብ ኣገልግሎትካ ክትፈጥን ኢኻ በልዎ። ኣብ ዕብየት ክትውስኽ ኢኻ በልዎ። ክትውስኽ ኢኻ በልዎ። መንፈስ ኣምላክ ክዘራረበካ ክጅምር እዩ በልዎ። ሎማዓንቲ ክውስኽ እዩ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። እግዚኣብሔር ይባረኽ። የማናይ ኢድኩም ሓፍ ኣብሉ። ሃሌሉያ። ምናልባሽ ሎሚ ዝመጻኹም ሓደሽቲ ነፍሳት ጎይታ ክትቅበሉ ፍቓደኛታት ዝኾንኩም ናብዚ ክትወጹ ትኽእሉ ኢኹም። ሎሚ ምናልባሽ ሓደሽቲ ነፍሳት ጎይታ ዘይተቐበልኩም እንተሊኹም ዕድል ክህብ። እግዚኣብሔር ይባረኽ። ኢየሱስ ጌታ ነው። የማናይ ኢድኩም ሓፍ ኣብሉ። ሃሌሉያ። ካብቲ ዝበለጸ ኣብ መንፈሳዊ ዓለም ምስ ኣቦኻ ምዝራብ እዩ። ስለዚ ኣብ ህይወትኩም ምዕባይ ክኸውን እዩ። ዝርርብ መንፈስ ኣምላኽ ኣብ ህይወትኩም ምውሳኽ ክኸውን እዩ። ምኽንያቱ ተልእኾ ዕቤት ምፍጣን ምስ ኣብ ኣቦ ዘለካ መንፈስ ምዝርራብ እዩ ዝብገስ። ከምቲ ጎይታ ኣብ ቃሉ ዝመሃረና፣ ሎሚ ኣብ ህይወትኩም ንሱ ይወስኽ። ሎሚ ይወስኽ። ሎሚ ይወስኽ። መስመር ሕልምታትኩም ይነጽር። ራእይታትኩም ይነጽር። ምስ መላእኽቲ ትራኸቡ ሰባት ድማ ይነጽር። ሎሚ ድምጺ ናይ እግዚኣብሔር ዝመጻኩም ይነጽር። የዒንትኹም ዝተኸፍተ ምርኣይ ይኹን። ምርኣይ ይኹን። ካብ ኣምላኽ ምቕባል። መልእኽትኹም ይነጽር። ጉያኹም ይነጽር። ዕቤትኩም ይወስኽ። እዚ ወርሒ ይገዛኣኩም፣ ይከፈት በሉ። ኣብዚ ወርሒ እዚ በሉ እስኪ፣ ፍሉይ ናይ እግዚኣብሔር ምርኻብ ክኸውን እዩ በሉ። ብሕልሚ ምርኻብ ክኸውን እዩ። ብራእይ ኢየሱስ ክግለጸለይ፣ መልእኽታት ክቕበል እየ በሉ። ናይ ኣምላኽ መልእኽታት ክቕበል እየ በሉ። ዝኣመነ ኣሜን ይበል። እስከ ዕልልታ ንእግዚኣብሔር ይኹን። ሃሌሉያ። ኣብ ምድሪ ጥራይ ምምልላስ የብቅዕ በልዎ ነታ ከም ዘሎ። ኣብ መንፈስ ተመላለስ። ምስ እግዚኣብሔር በልዎ። ከተዕልል ጀምር በልዎ። ከተዕልል ጀምር በልዎ። እግዚኣብሔር ከኣ በልዎ፣ እንዳዓበየ ክዕብየካ እዩ። እንዳወሰካ ክትውስኽ ኢኻ። ብትኽክል ድማ በልዎ፣ ፍቓድ ኣቦ ኣብ ህይወትካ ክተፈጽም ኢኻ በልዎ። እስከ ዕልልታ ንእግዚኣብሔር ይኹን። ሃሌሉያ። ጎይታ ይባረኽ። ኢየሱስ ጌታ ነው። ሎሚ እተሓጎሰ ተልዩ እስኪ ደጊምኩም ንእግዚኣብሔር ዕልልታ ጣቕዒት። ሃሌሉያ። ኢየሱስ ጎይታ እዩ። ሽም እግዚኣብሔር ኣምላኽ ይባረኽ። ኣሜን። እስኪ ንጎይታ ክብሪ ሃብዎ ናይ መወዳእታ። ሃሌሉያ። ኣብዚ ቦታ ደስ ድብል ናይ እግዚኣብሔር መንፈስ ኣሎ። ደስ ድብል ናይ እግዚኣብሔር መንፈስ ኣሎ። እስኪ ክቕኒ ብዚ ዝተዳለወ እስኪ ዕልልታ በሉ ንእግዚኣብሔር። ሃሌሉያ። ኢየሱስ ክርስቶስ ጎይታ እዩ። ንኣምላኽ ስለቲ ዘይንገር ውህበታቱ ክብሪ ይኹን። ኣሜን። ነቲ ልዑል ኣምላኽ ስለቲ ዘይንገር ውህበታቱ ክብሪ ይኹን። ኣሜን። ስለ መንፈሱ ክብሪ ይኹን። ስለ ዝጠመተና ክብሪ ይኹን። ኣሜን። እስኪ ማለትኩም ኮንኩም ዕልልታ ጣቕዒት ንእግዚኣብሔር። ሃሌሉያ። ኣምላኽ ብሩኽ እዩ። ኣሜን። እግዚኣብሔር ንዓና ኩሉ ሻዕ ሰናይ እዩ። ኢየሱስ ጎይታ እዩ። ፕሮግራም ኣብዚ ክንውድእ ኢና። ሓበሬታ ኣለኒ። ጽባሕ ሶኒ ዕለት 3 ማለት እዩ፣ ሰዓት 2 ዝጅምር ናይ ደቂ ኣንስትዮ መደብ ኣሎ። ስለዚ እቲ ጾምን ጸሎትን ኣብ ዘለዎ ኮይኑ፣ ግናኸ ሰዓት 2 ዝጅምር ናይ ፍቕሪ ሰራዊት ናይ ደቂ ኣንስትዮ መደብ ስለ ዘሎ፣ ስለዚ ኩላትክን ደቂ ኣንስትዮ ኣብቲ መደብ ኣይትትረፋ። ሰዓት 2 ልክዕ እዩ ኣብ ዝጅምር። ስለዚ ኣብ ሰዓትና ንምጻእ። ጎይታ ድማ ብዙሕ ጽቡቕ ክገብረልክን እዩ። ኣሜን። እስከ ኣሜን በላ። ብዙሕ ሰናይ ክገብረልክን እዩ። ኣሜን። ብዙሕ ጽቡቕ ክገብረልክን እዩ። ኢየሱስ ጎይታ እዩ። ካልእ ናይ ክራይስት ላይፍ ላስት ደይስ ኮሌጅ ምዝገባ እንዳቐጸለ እዩ። ስለዚ ምናልባት ሎሚ ዘሎ መጻኹም ዘይፈለጥኩም እንድሕር ኣለኹም፣ እቲ ምዝገባ እንዳቐጸለ እዩ። ስለዚ ኣብ ኣገልጋሊ ጳውሎስ ኬድኩም ክትምዝገቡ ትኽእሉ ኢኹም ማለት እዩ። ክራይስት ላይፍ ላስት ደይስ ኮሌጅ ዝሓለፈ ኣመሪቑ ነይሩ። ሕጂ እውን ንራብዓይ ዙር ዝቕጽል ትምህርቲ ስለ ዘሎ፣ ስለዚ ሎሚ ዝመጻኹም ዘይተመዝገብኩም ድሕር ኣለኹም፣ ፕሊስ እቲ ዕድል ተጠቐሙሉ። ኣብ ኦፊስ ኣገልጋሊ ጳውሎስ ክጸንሓኩም እዩ። ኣብኡ ክትምዝገቡ ብትሕትና ይሓትት ማለት እዩ። ካልእ ንመጀመርታ ሎሚ ዝመጻኹም ተለኹም፣ እስኪ ሓንቲ ደቂቕ ኢድኩም ክርእየኩም። ንመጀመርታ ግዜ ናብዚ ማሕበር ዝመጻኹም፣ ንመጀመርታ ግዜ ናብዚ ማሕበር ዝመጻኹም፣ ኢየሱስ ጎይታ። እስኪ ሓንሳእ ክብሪ ሃቡ ንጎይታ ስለዞም ኣሕዋት። ዌልካም፣ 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 ዌልካም። ኢየሱስ ጎይታ እዩ። ምናልባት ኣብዚ ማሕበር ትደልይዎ ሕቶ፣ ትደልይዎ ትምህርቲ፣ ዝኾነ ዓይነት ናይዚ ማሕበር ሓበሬታ ትደልዩ፣ ኣብ ደገ ኣገልጋሊ ሜሮን፣ ኣገልጋሊ ጳውሎስ ኣለዉ፣ ክትረኽብዎም ትኽእሉ ኢኹም። ካልእ ግን ክንውድእ ኢና። የማናይ ኢድኩም ሓፍ ኣብሉ። ሃሌሉያ። ዘለኣለማዊ እግዚኣብሔር፣ ኩሉ ክብሪ ንዓኻ። ስለ መንፈስካን ስለ ቃልካን ደጊምና ክብሪ ንህበካ ኣለና። ካብ ሕጂ ንዘለኣለም ኩሉ ምስጋና ንዓኻ ይኹን። ብስም የሱስ ኣሜን። ብሩኻት ኢኹም። ንሓድሕድኩም ሰላም ተባሃሉ።